ኦኬ፣ ሕራይ መደብና ክንጅምር ኢና። ድመረፀታ ደርፍላ ብኣ ክንጅምረላ። ካብኡ እኒው ኣብቲ መደብ ክንከይድ። ኦኬ፣ ቴንክ ዩ። እስማዕ ኣለኹ ዶ ሕጂ ክቡራት ኣሕዋት? እስማዕ ኣለኹ ዶ? ስማዕ እንተለኹ ሓደ ሓደ ንግበር። የቐንየልና። ክኸውን እዩ። እወ፣ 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 ክኸውን እዩ። ኮይኑልና ኸዓ። ኮይኑልና ደለይቲ ፍትሒ፣ እቶም ኣሕዋትና ኣብ ጎንና ኮይኖም ምስ ህግደፍ ኮይኖም ንሕና ንሱ ዝብሉ ነበሩ። ኣብዚ ግዜ እዚ ኣባና ምፅግዖም ኮይኑልና። እወ ኮይኑ እሞኒ። ኦኬ፣ እንቋዕ ደሓን መጻኻ ክብርቲ ጋሻና። እቶም ኣብ ፌስቡክን ኣብ ኩሉ ኩርናዓት ኢንተርኔት ኮይንኩም ትከታተሉና ዘለኹም፣ ብፍላይ ኣብ ፌስቡክ ሕድሪ ጀጋኑ ሸር ኣይትሕመቑ፣ ተሓባበሩና ንብል እሞኒ። ናባኻ ክቡር ሓውና ሓይሊ መንእሰይ መድረኽ ሎሚ ብሓይሊ መንእሰይ ክትምራሕ እያ። ናባኻ መድረኽ ክቡር ሓው። ታንክ ዩ፣ ታንክ ዩ ሓድነትና። እስማዕ ኣለኹ ዶ? ሰላም፣ ሰላም ገዛና። እስማዕ ኩሉ ተስፋ ገብር። እስማዕ ኩሉ፣ ጋሻና እንቋዕ ደሓን መጺእ ምሳና ኣላ። ሰላም ኩልኹም፣ ብኢንተርኔት ላይቭ ትከታተሉና ዘለኹም፣ ኩልኹም ምሳና ኣብ ዙሩም ዘለኹም፣ ኣብ ስኒትና.com፣ ኣብ ሕድሪ ጀጋኑና ፌስቡክ ላይቭ። ሰላም፣ ሰላም። ከመይ ኣምሲኹም? እሞ ክቡራት ተኸታተልቲ፣ ናብቲ ናይ ቀዳም መደብና ክንኣቱ፣ ናይ ሎማዓንቲ ጋሻና፣ ብድምጻ እኮ ትፈልጥዋ ትኾኑ ኢኹም። ኣዴና ሙሉ በየነ፣ ሓንቲ ካብተን ገዳይም ኣዴታት ተቓለስቲ ኤርትራ፣ ከም ውፍይቲ ሓፋሽ ውድባት ኮይና፣ ኣብ ቃልሲ ክሳብ ዓወት፣ ኣብ ጎኒ ሰውራ ኤርትራ ብዙሕ ኣበርክቶ ዝገበረት፣ ምስ ብዙሓት ደቂ ኣንስትዮ ምስኣን፣ ከምኡ እውን ድሕሪ ናጽነት ኣብ ምህናጽ ዳግመ ህንጻ ሃገር ኣብ ዝኣተወትሉ ዓቕማ ዘበርከተት፣ ሕጂ እውን ሃገር ብሰንኪ እከይ ምሕደራ ጉጅለ ኢሳያስ ኣዴና፣ ካብቲ ዝሓለፈ ነዊሕ ተመክሮታት ኣብ ግዜ ሓፋሽ ውድባት ከም ውፍይቲ ኮይና ትቃለሱ ዝነበረትን፣ እዚ ሕጂ ሒዛቶ ዘላ መስርሕ ናይ ቃልሲ ንፍትሒ ከኣ፣ እቲ ተመክሮታ ክትልግሰና ሎማዓንቲ ፍቓደኛ ኮይና ምሳና ኣብ ገዛና ሕድሪ ጀጋኑ ከተምሲ፣ ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልቱና፣ እንቋዕ ደሓን መጻኺ፣ ክብርቲ ጋሻና ኣዴና ሙሉእ በየነ። ገለ ንኣሽቱ ወለዶ ብዝያዳ ክላለዩና፣ ካብቲ ድሕሪ ባይታ ንብሎ ሓደ ሓደ ግዜ፣ ወይ ገሌና እውን ሌላ ምስ ህዝቢ ጌርና ናብቲ ስፍሕ ዝበለ ተመክሮታት ናይ ግዜ ቃልሲ ንናጽነትን ተመክሮታት ንፍትሒ ዝኸይድ ዘሎ ቃልስን ብጽሞና ክንከታተለክን፣ ሕጂ እውን መድረኽ ነዴና ሙሉእ በየነ ማይክ ክበክን ደጊመ ብሽመይን ብሽም ገዛ ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትና እንቋዕ ደሓን መጻእክ። ማይክ ንዓኽን ኣዴና ሙሉእ በየነ። ሕራይ፣ ሕራይ፣ የቐንየለይ ሓይሊ መንእሰይ፣ የቐንየለይ ከዓ ሕድሪ ጀጋኑና። እዚ ዕድል እዚ ዝሃብኩምኒ ንስኻትኩም ክመያየጥ፣ ኩሉ ግዜ ኣብዚ ገዛ ጓል ገዛ እንዲ፣ ሕጂ ግን ከም ጋሻ ወፂአ ኣለኹ። ብጣዕሚ ደስ ይብለኒ እቲ ሂብኩምኒ ዘለኹም ዕድል። ሕጂ እቲ ኣነ ኣርእስቲ ሒዘ መፅየ ዘለኹ፣ ክልተ ዓይነት ዝሓዘ ነገር እዩ። ሓደ ብዛዕባ ናይ ሕክምና እንታይ ይመስል ነይሩ፣ ሕጂ ኣብ ምንታይ ኩነታት ኣለና። ከምቲ ዝበልኩሞ ከዓኒ ኣብ ሓፋሽ ውድባት ተወዲበ እቲ ናይ ሓፋሽ ውድባት ኣበርክቶ ኣብ ሃገራዊ ቃልሲ እንታይ ከም ዝነበረ ብሓፈሽኡ ከብርህ ክፈትን እየ ማለት እዩ። ኣቐዲመ ግን ድሕሪ ባይታይ ግድነት ክላልየኩም ኣለኒ። ኣነ ሙሉ በየነ ይበሃል። ኣብ ከተማ መንደፈራ ተወሊደ ዓብየ፣ ክሳዕ ማእከላይ ቤት ትምህርቲ ኣብ መንደፈራ ተማሂረ ማለት እዩ። ብድሕሪኡ ኣብ ናይ ስኩል ኦፍ ነርሲንግ፣ ኣብ ኣስመራ ኢተገመናን ስኩል ኦፍ ነርሲንግ ዝፅዋዕ፣ ኣብኡ ንናይ ነርስ ምዃን ክመሃር ኣብኡ ተማሂረ ማለት እዩ። 4 ዓመት ተማሂረ። ድሕሪ 4 ዓመት በቲ ትምህርተይ ደረጃ ኣብ እቲ ሆስፒታል ናይ እቴጌ መነን ዝበሃል ይኹን ኣብ ካልእ ቦታታት እውን ኣገልጊለ ማለት እዩ፣ ን4 ዓመት ዝኣክል። ብድሕሪኡ ንቀጻሊ ትምህርቲ ከዓ ንቤይሩት ሌባኖን ተላኢኸ ከይደ። ካብኡ ኣብኡ ኣድሚኒስትሬሽን ኤንድ ቲቺንግ ተማሂረ ተመሊሰ። ድረሰር ትሬኒንግ ስኩል ዝበሃል ሓደ ትካል ተኸፊቱ ነይሩ። እታ ኣብኡ ትምህር ነበረት ንኣሜሪካ ምስ ከደት ንዓይ ኣብኡ ከም ሓላፊት መዲቦምኒ ማለት እዩ። ኣብኡ 13 ዓመት ሰሪሐ። ብድሕሪኡ በቲ ተፈጢሩ ዝነበረ ኩነታት ኣብ ኤርትራ ናይ ደርጊ ኩሉ ኣስጋኢ ስለ ዝነበረ ምስ ስድራይ ናብ ስደት ኣምሪሐ ማለት እዩ። ብሱዳን ገይረ ኣብ ኬንያ ኣትየ፣ ኣቲና ማለት ኣብ ኬንያ 6 ዓመት ዝኸውን ተቐሚጥና። ብድሕሪ ኬንያ ናብ ካልእ ስደት እንደገና ናብ ካናዳ፣ ኣብ ዘለኹ ወገን ናይ ካናዳ 33 ዓመት ተቐሚጥና ኣለና። እዚ መስል እቲ ድሕሪ ባይታይ ማለት እዩ። እዚ ሕጂ ሓደ ብሓደ ከስፍሖ ክፍትን እየ። እቲ ቀንዲ ናይ ሎም መዓልቲ መደበይ ግን ኣገልግሎት ጥዕና ኣብ ኤርትራ ከመይ ነይሩ፣ ሕጂ ኸ ኣብ ከመይ ይርከብ ኣሎ፣ ከምኡ እውን ኣገልግሎት ሕክምናን ጥዕናን ኣብ ሜዳ ከመይ ነይሩ፣ በቲ ዝረኣኽዎ ከይደ በፂሐዮ ነይረ ስለ ዝረኣኽዎ ከመይ ነይሩ፣ ኣብ ምንታይ ደረጃ ነይሩ፣ እዚ እውን ክጠቕሶ እየ። ካልእ ተራ ሓፋሽ ውድባት ኣብ ውሽጢ ፀላእን ኣብ ሓራ መሬትን እንታይ ነይሩ፣ ኣብ ስደት ከ ከመይ ነይሩ፣ ብድሕሪ ናፅነት ስዒቡ ዝመፀ ውድብ ህግደፍ ኣብኡ እውን እቲ ኣባልነት ከመይ ነይሩ እንዳጠቐስኩ ክሓልፍ እየ ማለት እዩ። ስለዚ ሕጂ ብሓፂሩ ከምቲ ዝበልክዎ ካብ ኣብቲ ናይ ስኩል ኦፍ ነርሲንግ ድሕሪ ማእከላይ ደረጃ ጥራይ ተማሂረ ነይረ። ኣብቲ እዋን እቲ ምሁራት ደቂ ኣንስትዮ ብብዝሒ ስለ ዘይነበራ ካብ ዝተሓተ ደረጃ እዩ ናብቲ ቤት ትምህርቲ ማለት እዩ ክረኽቡ ይከኣሉን ሃየር ኤዱኬሽን ዝተምሃራ ደቂ ኣንስትዮ። ዋላ ነይረን ይኹና ዝመሃራ ኣብ ሳልሳይ ራብዓይ ምስ በፅሓ ስድራ ቤተን ኣውፂኦም የመርዕወን እዮም ነይሮም። ስለዚ ክሳዕ ዝለዓለ ትምህርቲ ንምኻድ ንጓል ኣንስተይቲ እቲ እዋንቲ ኣገዳሲ ኮይኑ ኣይስምዖምን ነይሩ ነቶም ወለዲ ማለት እዩ። ንዓይ ግን እዚ ዕድል ናይ ትምህርቲ ዝሃቡኒ ወለደይ ከመስግኖም ፈቱ መጀመርያ። ኣብዚ ቤት ትምህርቲ እዚ ን4 ዓመት ከም ሓዳሪ ቤት ትምህርቲ እዩ ነይሩ። ብመንግስቲ ኣሜሪካን ብናይ መንግስቲ ኢትዮጵያን ዝምወል እዩ ነይሩ እቲ ቤት ትምህርቲ። እተን መምሃራን ከዓ ኩለን ኣሜሪካውያን እየን ነይረን። ሕጂ ብጣዕሚ ከቢዱና ነይሩ እቲ መጀመርያ ክንምሃር ከለና። ስለምንታይ? በቲ ቋንቋ እንግሊዝ ዝማዕበለ ፍልጠት ኣይነበረናን። ካልኣይ ከዓ ኣሜሪካውያን ብምንባረን ገሊአን ናይ ሳውዘርን ኣክሰንት ዝነበረን ንክንርድአን ኣሸጊሩና ነይሩ። እዚ ክብለኩም ከለኹ ግን እንድሕሪ ደኣ ተገዳስነት ኣሎ ኮይኑ ኣዚና ንኣሽቱ ስለ ዝነበርና እቲ ዕድመ ነቲ ትምህርቲ ሓንጎፋይ ኢልና ክንቅበሎን ኣበርቲዕና ክንፅዕረሉን ናይ ግድነት ነይሩ ማለት እዩ። ከምዚ ኮይኑ ከምቲ ዝበልኩኹም ካብ ቀዳማይ ክሳዕ ራብዓይ ዓመት ትምህርትና ቅድሜና እቲ ቤት ትምህርቲ 1955 እዩ ተጀሚሩ፣ ንሕና ከዓ 1957 ኣቲና ማለት እዩ። ሕስቦ ክንደይ ዓመታት ከም ዝኾነ። ሕጂ እተን ቅድሜና ዝነበራ ኣብ ሳልሳይ ዓመት ክኾና ንሕና ቀዳማይ ጀሚርና። ከምቲ ዝበልክዎ እቲ ትምህርቲ ሓያል እዩ ነይሩ። በብደረጃኡ ከዓ እቲ ትምህርቲ ዝኸይድ ነይሩ። ኣብ ቀዳማይ ዓመት እቲ ቤዚክ ነርሲንግ እቲ ታሕተዋይ ደረጃ ኢና ንምሃር። ብዛዕባ ኣናቶሚ፣ ፊዚዮሎጂ፣ ማይክሮባዮሎጂ፣ ሕሙም ከመይ ጌርካ ከም ዝእለ፣ እቶም ሕማማት፣ ዓይነት ናይ ሕማማት፣ ነርሲንግ ኤቲክስ፣ ኤቲክስ ብጣዕሚ ኣድላይ ነይሩ። ስነ ስርዓት ምስ ሕሙም ከመይ ጌርካ ክንደይ ኣኽብሮትን ሕሙም ብጣዕሚ ዝለዓለ ኬር የድልዮ ከም ዝኾነ ዋላ ነቶም ፋሚሊ ናቶም እዚ ዝገልፅ ናይ ስነ ስርዓት ኤቲክስ ፕሮፌሽናል ኣጀስትመንት ዝበሃል፣ ካልእ ከመይ ጌርካ ሕሙም ከም ዝእለ እዚ ኣብቲ ቀዳማይ ዓመት እዩ ኩሉ ካቨር ዝግበር። ብድሕሪኡ እቲ ደረጃ እንዳለዓለ እንዳለዓለ ከይድ፣ ከምቲ ዝበልክዎ ኣብኡ ግዜ ከይወስደልኩም፣ 4 ዓመት ምስ ተምሃርና ንፍተን። እዚ ክብለኩም ከለኹ ኣብቲ ውሽጢ ሆስፒታል ኬድና ሕሙማት ንኣሊ ኢና። ብዝተሓተ ጀሚርና ክሳዕ ዝለዓለ ኮምፕሌክስ ዝኾነ ኬር ንህብ። ኣብቲ ውሽጢ ሆስፒታል እተን ኣመሓደርቲ ናይቲ ዲፓርትመንት ደናግል እየን ነይረን ጥልያን፣ እቶም ሓካይም እውን ጥልያን እዮም ነይሮም። እዚ እውን ናይ ቋንቋ ሽግር ነይሩና፣ ግን ፍሉያት መምህር ገይሮምልና፣ ሓደ ፕሮፌሰር ጥልያን ይምህረና ነይሩ ኣብቲ ቤት ትምህርቲ፣ ቋንቋ ቁሩብ ክንክእል ክኢልና ማለት እዩ። ከመይ ነይሩ እቲ ሆስፒታል ሕጂ? እቶም ሓካይም ከምቲ ዝበልኩኹም ጥልያን እዮም። ስነ ስርዓት ዝነበሮ ኣካይዳ ነይሩ፣ ፅሬት ዝለዓለ ነይሩ፣ ዲስፕሊን ዝለዓለ ነይሩ። ኩሉ ሰብ ዘስርሑ እዩ ዝፈልጥ። ሕሙም ከምቲ ዝበልኩም ክቡር እዩ። ዝኣልዮ ከዓ ንሕና ባዕልና እንተዘይኮይኑ፣ ቤተሰብ ማይ ኣምፅኡ፣ መግቢ ኣምፅኡ ዶ፣ እዚ ግበሩ ዶ ዝበሃል ንሪኦ ዘለና ሕጂ። እቲ ቤተሰብ መፂኡ በፂሑ ኣፀናኒዑ ንሕሙሙ ክኸይድ ብዝተፈለየ ሰዓት እንተዘይኮነ፣ 24 ኣወርስ ኣብቲ ሆስፒታል ምስቲ ሕሙም ኮፍ ዝብለሉ ምኽንያት ኣይነበረን። ካልእ እንታይ ነይሩ? ብጣዕሚ ከባቢ ኩሉ ፅሩይ ነይሩ፣ ዕምበባታት ነይሩ፣ ኣታኽልቲ ብስርዓት ንዑ ዝኽስክሱን ዘላዕሉን ፅሬት ዝሕልውስቱን ነይሮም። መግቦም ብስርዓት ዝተዳለወ ይመፅእ ነይሩ። ናይ መድሃኒት ሕፅረት ወይ ካልእ ዝበሃል ሰሚዕና ኣይንፈልጥን። ዋላ ናይ ኣንሶላኹም ገሌኹም ኩሉ መሳርሒ ብኡ እዩ ዝቕረብ፣ ተሓፂቡ ተሳሪሩ መፅእ ነይሩ። መግቢ ናይ ሕሙማት ፍሉጥ ነይሩ። መድሃኒት ተሳኢኑ ይፈልጥ። ንኤክስሬይ፣ ንፋርማሲ፣ ንገለ ዝኸይድ ኩሉ ነገር ብኣገባብ ይኸይድ ነይሩ። ኩሉ ሰብ ዘስርሑ ይፈልጥ ነይሩ። ከምዚ እዩ ነይሩ። ፅቡቕ ሬፒቴሽን ስለ ዝነበረ እቲ ሆስፒታል፣ ሕሙማት ካብ ወፃኢ ይመፁና ነይሮም። ካብ ሱዳን፣ ካብ የመን፣ ካብ ሳውዲ ኣረቢያ፣ ካብ ኢትዮጵያ መፂኦም ኣብ ኤርትራ ይሕከሙ ነይሮም። ከመይ ከም ዝነበረ እቲ ታሪክ ክነግረኩም ኢለ፣ ሕጂ ካበይ ደረጃ ኣለና ከዓ ፀኒሐ ቀስ ኢለ ከብርሆ እየ። ሕጂ ፀፅቡቕ እሞ ክነግረኩም እንታይ ኢና ነይርና። እቶም መንእሰያት ኣብቲ እዋን፣ ኣብዚ ሕጂ ተወሊድኩም ዘለኹም፣ ታሪክ ናይ ኤርትራ ምስ ዓነወት፣ ምስ ከፍኣ፣ ህንፃታት ምስ ተበላሸወ፣ መንገዲ ምስ ፈራረሰ፣ ምሕደራ ዘይብሉ ምዃኑ እንዲኹም ትፈልጡ። ከምኡ ዓይነት ኤርትራ ግን ኣይነበረትን። ስለምንታይ ዳ ተቃሊስኩም ኢልኩም ክትሓቱ ትኽእሉ ትኾኑ። ቃልሲ ዝተገብረ ምኽንያት ኣለዎ፣ ቀስ ኢልና ናብኡ ንኣቱ። ግን እቲ ሄልዝ ኬር ዝበሃል ከመይ ከም ዝነበረ ኣብቲ ናይ ውሽጢ ሆስፒታል እንድየ ዝገልፀልኩም ዘለኹ። ካብቲ ሆስፒታል ወፃኢ ኸ እንታይ ነይሩ? ውሕጅ ከይመፀስ መንገዲ ውሕጅ ፅረግ ዝበሃል ምስላ ናህና ኣብቲ ናይ ሄልዝ ኬር ከ ኣለዎ። "Prevention is better than cure" እዩ ዝብል ሂፖክራትስ፣ ቅድሚ 4000 ዓመት ዝነበረ ሓኪም፣ መምህር ናይ ሓኪም ወዲ ግሪክ። ሕማም ከይመፀ ከሎስ ክትከላኸሎ ኣለካ፣ ኣይኮንካን ትፍወስ ከይመፀ ከሎ ዝብል ስለ ዝነበረ፣ ፓብሊክ ሄልዝ ነርሲንግ ዝበሃል ፕሮግራም ነይሩና። ኣብቲ ራብዓይ ዓመት ኢና ንመሃሮ። ከም ተምሃሮ ኮይና ምስተን ቅድሜና ዝወደኣ መምሃራን ምስኣተን ኣብ ኩሉ ኣስመራ ክሊኒክስ ኣኽርያ በሉ ምስ ዕዳጋ ዓርቢ፣ ገዛ ከኒሻ ምስ ከባቢ ድብዚቶን ፈሮብያን፣ ሓዝሓዝ፣ ስታንት ኣቶ ዝበሃል፣ ሕጂ ኩሉ ስማት ክዝክሮ ክጠቕሰልኩም ቦርድ ከይገብረኩም፣ ኣብ ኩሉ ወገናት ናይ ኣስመራ ተመዲብና በብቦትኡ፣ ኣብቲ ክሊኒክስ፣ ነተን ኣዴታት ምስ ሕፃውንተን ቻይልድ ሄልዝ፣ ማተርናል ቻይልድ ሄልዝ ዝበሃል፣ ነተ ነብሰ ጾር ምስ ኮነት ካብ መጀመርያ እቲ ጥንሲ ምስ ሓዘት ኣትሒዝና ዝተኸናኸንናያ፣ ምስ ተወልደት ሕፃን እውን ክንስዕቦ ናቱ ዴቨሎፕመንት፣ ኢሙናይዜሽን ክንህቦ፣ ኣመጋግባ ነታ ኣደ ክንምህር፣ እዚ ንገብሮ ነበርና። ገለ ካብቲ ስርሓት ናይ ፓብሊክ ሄልዝ ነርሲንግ ማለት እዩ። ንኣብነት ኣነ ኣብ ገዛ ከኒሻ እዩ ነይሩ መደበይ። ከምቲ ዝበልኩኹም ኣኽርያን ድብዚቶን ኩሉ ዘጠቓለለ፣ ነፍሲ ወከፍ ስድራ ቤት ነናቱ ፎልደር ነይሩ። ንሎም መዓልቲ ቪዚት ዝገብሮ ሆም ቪዚት ኣነ ክንደይ ከም ትማሊ ሎሚ ይቕርቦ፣ ሎሚ ንጽባሕ ቪዚት ዝገብሮ ማለት እዩ። ከይድና ገዛ ገዛ ነቶም ስድራ ቤት ጽሬት ናይቲ ገዛ፣ ኣመጋግባ፣ ሕፃን እንተኾይኑ ከዓ ከመይ ገይራ ክትሓፅቦ ከም ዘለዋ ነቲ ቆልዓ፣ እዚታት ዘጠቓልል ክንክን ንገብረለን። ከምቲ ዝበልኩኹም ከዓ ነፍሰ ጾር ኮይና መጀመርያ ካብ ጀሚርና እንገብረላ ክንክን ክሳዕ ግዜ ሕርሳ ክሳዕ 7 ወርሒ ትገብር፣ ወርሒ ወርሒ ትመጽእ ማለት እዩ። ኣብዚ ትመጾ ክሊኒካት እንታይ ንገብረላ? ኩሉ መርመራ ንገብረላ፣ ናይ ደም ንገብረላ፣ ኣነሚክ ከይትኸውን እንድሕር ኮይና ኣይሮን ን ቫይታሚንስ ንህባ፣ ናይ መግቢ ንዓኣን ሕፃናን ኑትሪየንትስ ዘድልያ ጸባ ንህባ፣ ካልእ ኩሉ ኣድላይ ዝበሃል ሓገዝ ነታ ስድራ ቤት ነወፍየላ ማለት እዩ ኣብቲ ክሊኒክ ምስ መጸት። እዚ ከዓ ብምንታይ ሳፕላይ ንረኽቦ ነርና? ዩኒሰፍን ወርልድ ሄልዝ ኦርጋናይዜሽንን ነዚታት ቀረብ ይህቡና ነይሮም ማለት እዩ። እታ ኣደ ናይ ሕርሲ ግዜኣ ምስ ኣኸለ ካርድ ንህባ፣ ቴሌፎን ናምበርና ክትጽዋዓና፣ ለይቲ እንተኾነ ኢና ክንከይድ ዘይንኽእል፣ ንሆስፒታል ክትከይድ ከም ዘለዋ ሕብራ እምበር፣ ብቐትሪ እንተኾይኑ ይድወለና፣ ከድና ኣብ ገዛ ንሕርሳ። ኖርማል ደሊቨሪ እንተኾይኑ ኣብቲ ገዛ ኩሉ ወዲእና ኣጸራሪና ነታ ኣደ ምስ ሕፃና ንገድፋ። እንተ ደኣ ጸገም ናይ ሕርሲ ኣልዩ ወይ ኮምፕሊኬትድ እንተኾይኑ እቲ ሌበር ከዓ ንሆስፒታል ሒዝና። ከምዚ ዝኣመሰለ ክንክን እዩ ህዝቢ ኤርትራ ዝረክብ ነይሩ። ድኻታት ቤተሰብ እንተኾይኖም ፈሊጥና እቲ ገዝኦም ከድና ስለ ንፍትሾ ዘድሊ ሓገዛት ይውፈየሎም ነይሩ። እዚ ዝመስል ዓይነት ክንክን ብደገን ብውሽጥን እቲ ህዝቢ ዝረኽቦ ነበረ ናይ ሕክምና ክንክን ንኽብል ኢለ እየ። ከምዚ ኮይኑ ብጣዕሚ ዘደንቕ እዩ። ተመሊሰ ሕጂ ክዝክሮ ከለኹ ሲ ከም ጽውጽዋይ ኮይኑ ይስምዓኒ፣ ስለምንታይ ኣብ ኤግዚስተንስ ከምዚ ዓይነት ዝመስል ክንክን። እታ ፓብሊክ ሄልዝ ነርስ ትኸውን ነርስ ከዓኒ ናይ ፍሉይ ናይ መዋለዳን ሚድዋይፍሪ ሰርቲፊኬት ክህልዋ ኣለዎ። ድሕሪ ከምቲ ዝበልኩም ድሕሪ ናይ 4 ዓመት ትምህርቲ ፈተና እንደገና ትወስድ ማለት እዩ። ሰርቲፋይድ ሚድዋይፍ ትበሃል እምበር ዝኾነት ነርስ እውን ፓብሊክ ሄልዝ ነርስ ክትከውን ኣይትኽእልን እያ። እንታይ ኣሎ ካልእ ብዛዕባ እዚ ክብሎ ዝደሊ? ጠጠው ዶ ክብል ሓንሳብ? ሰምዑኒ ኣለኹም ዲኹም? ወይ ክቕፅል እንተደሊኹም ክቕፅል ይኽእል እየ። ጥራይ እንታይ ሽሙ ከይነውሓኩም ኢለ እየ። ቀፅሊ፣ ቀፅሊ፣ ናብኡ ከለኺ ቀፅሊ። ኣለና። ሕራይ፣ ሕራይ። ትስዕቡኒ እንተለኹም ክፈልጥ ኢለ እየ፣ ወይ ክስታይ ከይከውን ሕቶታት ከይህልወኩም ኣብቲ መንጎ። ስለዚ ኣነ ከምቶም ኣብ ካልኣይ ዓመት፣ እወ፣ 2 ዓመት ምስ ኣገልገልኩ፣ ብድሕሪኡ ንዓዲ ቀይሕ ክኸይድ ተመዲበ ማለት እዩ። ዋ፣ ንዓዲ ቀይሕ ንምኻድ ከ እንታይ ነይሩ ምኽንያቱ? ነን6 ወርሒ ዝኸዳ ነርስታት ነይረን፣ 6 ወርሒ ኣገልጊለን ይምለሳ። ስለዚ ንዓታተን ረሊፍ ክትገብሪ ንዓዲ ቀይሕ ተበገሲ ተባሂለ ማለት እዩ። ዋ፣ ዓዲ ቀይሕ። ኣነ ኣስመራ መንደፈራ እኳ ነዊሕኒ ነይሩ ሲ፣ እቲ 4 ዓመት እቲ ክመሃር ከለኹስ ብጣዕሚ ናፍቖት የጥቅዓኒ ነይሩ። ዓዲ ቀይሕ ከበ ኢለ፣ ዓዲ ቀይሕ ክኸይድ ኣስመራ ነዊሕኒ ኣሎ፣ ኣይከይድን እየ ኢለ ማለት እዩ። ዝኾነ እቲ ስቶሪ ቁሩብ ናይ ላይፍ ኤክስፒሪየንስ ክነግረኩም ኢለ። ደሓር፣ ዋ፣ ክትከዲ ኣለኪ ተባሂለ እየ ተገዲደ። ክትከዲ ኣለኪ ኢሎምኒ። ኣነ በቃ እሞ ስራሕ ክገድፍ እንተኾይነ እምበር ዓዲ ቀይሕ ሲ ከይድን እየ። ንዐ ደኣ ኺዲ። እቲ ሚኒስትሪ እንታይ ኢሉ ሽዑ፣ "ኪዲ እሞኒ ካልኣይቲ ነርስ ክንሰደልኪ ኢና። ድሕሪ 2 ወርሒ ኢሎም ፕሮሚስ ገይሮምለይ። ስድራይ እውን በቃ ሓፍቲ ክትኸይድ ምሳኺ ከይትናፍቕ ገለ ኢሎም ከይደ ማለት እዩ። ምስ ከድኩ ኣብኡ እቲ ስራሕ እንታይ እዩ ነይሩ? ከም ናይ ፓብሊክ ሄልዝ ዘይኮነ ኣብ ምሕራስ ጥራይ እምበር ናይ ሕፃናት ምእላይን ገዛ ገዛ እንዳኸድካ ምምሃርን ይከኣል ኣይነበረን። ስለምንታይ? እቲ ስራሕ ሰፊሕ ስለ ዝነበረ። ግን እንታይ ፍሉይ ይገብሮ ነዚ? 24 ሰዓት ኦንኮል እዩ። እታ ሰበይቲ፣ እታ ኣደ እንድሕር ብለይቲ እውን ሕርሲ ሒዝዋ መፂኦም የተስኡኻ። ኩሉ ግዜ ኣብ ጥንቃቐ ኦንኮል እንድሕር ኮንካ ኦንኮል ማለት እዩ። ካብ ዝበልዋ ግን ካልኣይቲ ነርስ ሰዲዶምለይ ነዚ ስራሕ ኣብ ዓዲ ቀይሕ ዘይኮነ ከባቢ ዓዲ ቀይሕ ኣብቲ ገጠራት እውን ንኸይድ ነይርና። እዚ ስራሕ እዚ ከምዚ ኢሉ ቀፂሉ ክሳዕ ዓመትን ፈረቓን ከዓኒ ኣብኡ ሰሪሐ ማለት እዩ። ሕጂ ኣስመራ ናይ ግድን እተዋ ከዓ ተባሂልና መሊስና። ስለምንታይ? እተን ደናግል እየን ዲፓርትመንት ሄድስ ነይረን ኢለኩም እንድየ። ሕጂ ካብ ኢትዮጵያ ዝመፀት ሓንቲ ሓላፊት ናይ ነርስ ናይ ሚኒስትሪ መፅያ ንኩልኽን እተዋ ኢላትና ማለት እዩ። ንምንታይ? እቲ ስራሕ ካብተን ደናግል ንዓቶም ኣፈንዮም ንስኻትክን ሓለፍቲ ኩና ተባሂልና። ስለዚ ኣብዚ ናይ ሓደ ሜዲካል ዲፓርትመንት ሓላፊት ኮይነ ንሓደ ዓመት ሰሪሐ። ብድሕሪኡ እየ ንቤይሩት ተላኢኸ ንኣድሚኒስትሬሽን ቲቺንግ ክምሃር። ካብኡ ምስ ተመለስኩ ነዚ ናይ ድሬሰር ስኩል ትሬኒንግ ሓላፊት ኩኒ ኣብኡ ኢኺ ኣሳይን ትኾኒ ኢሎምኒ ንኤርትራ ምስ ተመለስኩ። ኣብኡ ክልተ ፒስ ኮር ነርስስ ፀኒሐናኒ ኣሜሪካውያን። ቅድሚኡ ሓደ ዓመት ተምሃሮ ግራጅዌት ዝገበሩ ነይሮም። ኣነ ምስ መፃኹ ከዓኒ ኒው ስቱደንትስ ኣእቲና ማለት ኢና፣ ሪክሩት ጌርና ኣእቲና። ናይ ሓደ ዓመት ኤሌመንተሪ ድሬሰርስ ዝበሃሉ ይመሃሩ ነይሮም ኣብኡ። ሕጂ ድሕሪ 2-3 ዓመት እቲ ፕሮግራም ምኻዱ እንደገና ኣድቫንስድ ድሬሰር ትሬኒንግ ከዓ ኢጅፕት ተባሂሉ ማለት እዩ። ኣሜሪካውያን ነርስስ ነይረን ምሳይ ዝምህራ። ስለዚ ክልተ ክላስ ክንምህር ጀሚርና። ድሕሪ ቁሩብ ዓመታት ከዓ እንደገና እንተኢሎም ካብ ተመሊሶም እቶም ሓደ ዓመት ዝወድኡ ተመሊሶም መፂኦም ከዓ ኣድቫንስድ ክኾኑ፣ ከምዚ ዝኸውን ንዓመትን ፈረቓን ይኹን እቲ ፕሮግራም ሞኒ ሄልዝ ኣሲስታንትስ ተባሂሎም ክፅውዑ ተባሂሎም እንደገና። እዚ ብጣዕሚ ዕዉት መደብ እዩ ነይሩ። እቶም ተምሃሮ ኩሉ ዘድሊ ትምህርቲ ናይ ሕሙም ኣተኣላልያ ኣብቲ ኤሌመንተሪ ከለዉ፣ መርፍእ ምውጋእ ይኹን መድሃኒት ምሃብ ይኹን ካልእ ክንክን ናይ ሕሙም ኩሉ ተማሂሮም ፀኒሖም። እቶም ኣድቫንስድ ዝኾኑ ግን እንተላይ ዳያግኖሲስ ኤንድ ትሪትመንት ክመሃሩ ነይርዎም። ከም ሓካይም ኮይኖም ኣብ ንኣሽቱ ከተማ ናይ ኤርትራ ወይ ኣብ ገጠራት ይለኣኹ ስለ ዝነበሩ ኣብ ሓኪም ዘይብሉ ቦታ ንሳቶም ሓካይም ማለት እዩ። መድሃኒት ይእዝዙ፣ እቲ ሕማም ኣይደንቲፋይ ክገብሩ ክኽእሉ ነይርዎም። ሲምፕል ላቦራቶሪ ተስትስ እውን ይገብሩ። ከምዚ ክገብሩ ዝኽእሉ እቲ ሕሙማት ኣፍሪና ማለት እዩ። ንሙሉእ ኤርትራ ከም በዓል ዓዲ ኳላ፣ ደቂ ምሓረ ሄልዝ ስቴሽንስ ነይሩ ብኡ፣ ውሑዳት ዓራት እውን ኣብኡ ነይርዎም። ክሳዕ ኮምፕሊኬትድ ዝኾነ ሕማም ኣብኡ ትሪት ገይሮም ዲስቻርጅ ይገብሩ። እንድሕሪ ዕብይ ዝበለ ዓይነት ሕማማት ኮይኑ ከዓ ንሆስፒታል ሪፈር ይገብሩ። እዚ ብሓቂ ዝተማልአ ሕክምና እዩ ዝግበር ነይሩ እቲ ሃገር። ዳሕራይ ግን እንታይ ክትገብር ጀሚራ ኢትዮጵያ? ነዞም ዘፍረናዮም ተምሃሮ ናብ ሙሉእ ኢትዮጵያ ክወስድዎም ጀሚሮም ማለት እዩ፣ ከምቲ ዝገብሩ ነበሩ። ዳሕራይ ኣብቲ መወዳእታ ቅድሚ ምውፀኢ ግዜ ካብ ናቫል ቤዝ፣ ካብ ኤር ፎርስ ከይተረፈ ኣምህራ ኢሎም እና ይግድዱና ነይሮም ተበልኩ እውን ሓቂ እዩ። እዚ ብግዜ ደርጊ ማለት እዩ። ካብ ደናግል እውን፣ ካብ ገለ ሚስዮናት እውን ነሰልጥን ነይርና። ስለዚ ኩሉ ዕዉት እዩ ነይሩ። ብትምህርቲ ኹን ብናይ ስኩል ኦፍ ነርሲንግ ይኹን በቲ ናይ ድሬሰርስ ፕሮግራም ንምህሮ ዝነበርና ይኹን፣ በቲ ኣበርክቶ ዝግበር ነበረ፣ ድሕሪ ትምህርቶም ምስ ወድኡ ዘፍርይዎ ነበሩ ስራሓት እውን ኣዝዩ ዕዉት ነይሩ። እቶም ተምሃሮ ኣብ ክላስሩም ዝተማህርዎ ኣብቲ ናይ ሕሙም ኣብ ሆስፒታል ከይዶም ክትግብርዎ ከለዉ ኩሉ ሳዕ መምሃራን ምስኣቶም እዮም። ናይ ግድን ሱፐርቫይዝ ክኾኑ ኣለዎም። ክሳዕ ነብሶም ክኢሎም ኳሊፋይድ እዮም ተባሂሎም ኢንደፐንደንት ኮይኖም ዝሰርሑ ኩሉ ግዜ መምህራን ደድሕሪኦም ክንከይድ ኣለና ክንሪኦም። ከምዚ ዓይነት እዩ ነይሩ እቲ መሃህራ። ናይ ብሓቂ ከዓ ክቡር ክቡር እዩ ነይሩ ሕሙም ክብለኩም ይደሊ። ድሕሪ 13 ዓመት ከምቲ ዝበልኩም ኣብቲ ቤት ትምህርቲ ምግልጋለይ ግን ስደት ከምርሕ ዝገደደኒ እንታይ እዩ? ኣነ ኣባል ናይ ገለ ውድባት እውን ኣይነበርኩን። ኣሕዋተይ ኣብቲ ውድብ ናይ ተጋድሎ ሓርነት እውን ህዝባዊ ግንባር ነይሮም። ናተይ ዕላማ ወይ እምነት እንታይ ነይሩ? ህዝባዊ ግንባር ይኹን ተጋድሎ ሓርነት ይኹንሲ ንሃገሩ ነፃ ከውፅእ ዝወፀስ ከመይ ጌርና ሓደ ክኾኑ እዩ ዘለዎም እምበር ናይ ሓደ ናይ ሓደ ፀግዒ ከመይ ጌርካ ኢኻ ትወስድ ዝብል ኣረኣእያ ነይሩኒ። ግን ኩሉ ግዜ ክፅዋዕ ከለኹ ኣብቲ ገጠራት ይመፁ እሞ ሰብ ይለኣኸኒ ይልእኩለይ። ግዜ እውን ኣይወስድን እየ ጎየ ክረኽቦም ክኸይድ ከም ሓፍቲ መጠን። ፀግዒ ናይ ገለ ውድብ ግን ኣይነበረንን። በዓል ቤተይ ኣባል ናይ ሓፋሽ ውድባት ናይ ህዝባዊ ግንባር እዩ ነይሩ። መፅሔታት ዘምፅኦ የንብቦ ነይሩ። ድምፂ ሓፋሽ እውን ዝሰምዕ ኩሉ ነይሩ። ግን ኣባል ኣይነበርኩን። ሕጂ እንታይ ኮይኑ ሓደ ሓደጋ ተረኺቡ ኣብ ኣስመራ። ኣባላት ናይ ህዝባዊ ግንባር ሓፋሽ ውድባት ሊስት ዝሓዘ ረኺብዎ ደርግ ማለት እዩ። ሓደ በዓቲ ነይርዎም ገለ ነገራት ዘቐምጥሉ መን ከም ዝሓበሮም ከይዶም ፈቲሾም ኣብኡ ረኺቦሞ ኣብ ሓደ በረኻ እዩ። በዚ ክርያ ገለ ውፅእ ኢልካ ይመስለኒ። ንዕኡ ምስ ተረኽበ ገለ 90 ዝኾኑ ኣባላት ኣብኡ ሊስት ሓደ ብሓደ ክለቕሙ ጀሚሮም ማለት እዩ። ኣብ ሆስፒታል ዝደቀሰት ሓንቲ ኣደ ኣብ ኢትዮጵያን ኤርላይንስ ትሰርሕ ዝነበረት ንኽትሓርስ ዝኣተወት ኣብ ናይል ሆስፒታል ካብኡ ወሲዶም ከም ዝኣሰርዋ፣ ሓደ እግሩ ተሰይሩ ክሕከም ዝኣተወ ኣብኡ ደቂሶም ከለዉ ረኺቦም ኣሲሮም። ብዙሓት ካብቶም ኣባላት እውን ተኣሲሮም፣ ብዙሓት ከዓ ኣምሊጦም ክወፁ ክኢሎም። ሕጂ ኣብቲ ኩሉ ግዜ ናይቲ መራሕቲ ኣለዉ እንዶ ናይቲ ማሕበራት ሓደ ኢንጂነር መስፍን ዝበሃል ናይ ቴሌኮሙኒኬሽን ነይሩ። ብስራሕ እኳ ባፅዕ ከይዱ እዩ ነይሩ። ሓደ ከዓ መምህር ዘርኣይ ዝበሃል፣ እዚኣቶም እቶም ዝለዓሉ እዮም ነይሮም መስለኒ። ኣጋጣሚ በዓልቲ ቤቱ ሓቢራቶ ከላ ኢንጂነር መስፍን ክንዲ ብኡ ገይሩ ዝጠፍእ ነስመራ ክመፅእ ማኪንኡ ሒዙ ኣብ መንገዲ ፀኒሖም ሒዞሞ ማለት እዩ። ንመምህር ዘርኣይ ኣበይ ከም ዝሓዝዎ ይፈልጥን እየ። ኤኒወይ ንዓታቶም ሒዞም ኣሳቂዮም ረሽኖሞ። ካልኦት ሓደ ክልተ ፋርማሲስት ነይሮም ኣብቲ ሆስፒታል ምሳና ዝሰርሑ፣ ንዓታቶም ከም ዝተረሸኑ ንፈልጥ። ሕጂ እዚ ኩሉ ፀልሚታ እያ ነይራ ኣስመራ ኣብቲ እዋንቲ። ብሎኮታት ኩሉ ተዓፅዩ፣ ሰብኣይ ብፍርሒ ርዒዱ ኩሉ ሰብ። ኣነ ከዓ ብፍርሒ ርዒደ ማለት እዩ ምስ ደቀይ እንታይ ክኸውን ኢለ። ድሕሪ 4-5 መዓልቲ ኸውን መፂኦም ንዓይ ኣብ ገዛይ መፂኦም ማለት እዩ። ማኪና ምውሳድን ገለመለን ከዓ ስለ ዝፈትዉ መፂኦም፣ በቃ መጀመርያ እታ መፍትሕ ናይ ማኪና ሃብኒ ኢሎም ማኪና ሒዞም ንዓይ ከዓ ተሰቐል ኢሎም ሒዞም ንኸይዶም ማለት እዩ ንካርሸሊ። ኣብኡ ኣነ ኣባል ከም ዘይነበርኩ ግን በቶም ዝተረሸኑ መሻኪን ስዋት ኣሕዋትና ቅድሚኣ ሰሙን ክልተ ሰሙን ይኹን ኣብ ገዛና ኣኼባ ኣካይዶም ነይሮም። ኣነ ግን ኣይነበርኩን፣ ገዲፈዮም ከይደ። ኣነ እቲ ዘድለ ነገራት ቀሪበ ከይደ። ሰብኣይ ሓፍተይ ሕሙም ነይሩ፣ ንዑ ክበፅሕ ኢለ ከይደ። ብድሕረይ እቲ ኣኼባ ተኻይዱ ወዲኦም ወፂኦም። ሕጂ ኣብ ገዛና ከም ተኣኪቦም ከም ዝነበሩ ከዓ ብስለያ ነይሩ። ሕጂ እዚ መዓልቲ እዚ ተኣኪቦም ከለውስ በዓል መን ነይሮም ኣብቲ ገዛ ኢሎም ሓቲቶምኒ። እንታይ ዓይነት ኣኼባ ኢሎም ተኣኪቦም ነይሮም ኣብ ገዛ? ኖ፣ ኣነ ዝፈልጦ ኣኼባ ኣይነበረን። ኣጋይሽ ክመፁን እዮም፣ ሻሂ ቡን እንተሎ ቀርብና ተባሂለ እሱ ኣዳልየሎም ከይደ፣ ሰብኣይ ሓፍተይ ሕሙም ስለ ዝኾነ ናብኡ ከይደ። ኣነ ግን ምንም ከዕልሉ ዝመፁ መሲሉኒ። ኖ፣ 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 ከዕልሉ ዘይኮነ፣ ወንበዴታት እዮም ኣብ ገዛኺ ነይሮም ኢሉኒ። እሞ ኣነ እዚ ዝፈልጦ ነገር የብለይ። ኤኒወይ፣ እዚታት ከየንውሓልኩም፣ እዚታት ኢሎም ገለመለ፣ ንምሸቱ ሰዲዶምኒ ንገዛይ። ኣብ ትዕዝብቲ ከም ዘለኺ ግን ኣይትረስዕ ምስ በሉኒ፣ ኦሮማይ፣ ኣይ፣ ኣብዛ ገዛ ኮፍ ኣይብልን እየ ኢለ፣ በቃ ብፍርሒ ርዒደ። ክእሰር ኣይደለኹን። ናይ ብሓቂ ክነግረኩም፣ ካብ ማእሰርቲ ዝኸፍእ ነገር የለን። ብድሕሪኡ በቃ ቁሩብ ኣዋርሕ ጸኒሐ፣ ስለምንታይ ናይ ቤተሰብ ሕማምን ገለን ስለ ዘጋጥመ፣ ካብኡ ግን ወፂአ ደቀይ ሒዘ ብሜዳ ገይረ ሱዳን ኣትየ። ክልተ ቆልዑት እዮም ነይሮምኒ። ካብ ሱዳን ከዓ ድሕሪ ወርሕን ሰሙንን ይኸውን ናብ ኬንያ ኣቲና፣ በዓል ቤተይ ኣብ ኬንያ ስለ ዝነበረ። ኣብ ኬንያ ኣቲና ን6 ዓመት ዝኸውን ተቐሚጥና። ሕጂ ዝቀሊዐ ክውደብ ኣብ ዘየፍርሓኒ ቦታ ስለ ዝመጻኹ፣ ምስ ኣተኹ ኣብ ኬንያ ኣብ ሓፋሽ ውድብ ህዝባዊ ግንባር ተወዲበ ማለት እዩ። እንታይ ይመስል ነይሩ ምንቅስቃስ ናይ ሓፋሽ ውድባት ኣብ ውሽጢ ኤርትራ፣ ኣብ ኬንያ? ኬንያ እኳ ከም ወፃኢ ሃገር እንተሓሰብናዮ፣ ብርቱዕ ምሕዝነት ምስ ኢትዮጵያ ነይርዎም። ስለዚ ብግልፂ ክትቃለስ ኣብኡ እውን ተኽእሎ ኣይነበረና። ኣይትእሰርን ከምዚ ናይ ኣስመራ ኣይትርሸንን እምበር፣ ብቕሉዕ ምንቅስቃስ እውን ኣይፍቀድን ነይሩ። ግን ኣብኡ ዝነበረ ምንቅስቃስ ናይ ሓፋሽ ውድባት ድሕሪ ሜዳ እሱ ስራሕ ሓደ ክስራዕ ምተገብአ በሃሊት እየ ኣነ። ኣብቲ ትሑት መነባብሮ ዝነበረ ናይ ህዝቢ ዝነበረ ተወፋይነት፣ ዝነበረ ሃገራውነት፣ ዝነበረ ሸውሃት ናይ ቃልሲ ከምዚ ክብለኩም ኣይክእልን እየ። ገንዘብ ኣዋፅእ፣ ከምዚ ዓወት ተረኺቡ፣ ከምዚ ኣሎ ከሎ ባዕሉ እዩ ዝጎይት ህዝቢ፣ ባዕሉ እዩ ኦርጋናይዝ ዝገብር። ኣብኡ ነይሮም ውፉያት ተጋደልቲ ክበሃሉ እስኪ ክንደይ ነይሮም? ሓሙሽተ ነይሮም ውፉያት። ሓንቲ ጓል ኣንስተይቲ ሻድሸይቶም ማለት እዩ። እቶም ክልተ ዕለታዊ ስርሖም ይገብሩ እዮም። ግን ካብኣ ምስ ወፁ ስርሖም ወዲኦም ውፉያት ኮይኖም እዮም ዘገልግሉ ነቲ ማሕበር። ሕጂ ማሕበር ሰራሕተኛታት፣ ማሕበር ደቂ ኣንስትዮ ነይሩ፣ ማሕበር ተምሃሮ እውን ነይሩ ብንኡስ ደረጅኡ። ሓደ ገዛ፣ ገዛ ሰውራ ንብሎ፣ ሓደ ገዛ ተኻሪናሎም ነይርና ንዓታቶም። እቲ ላዕሊ መደቀሲኦም፣ ታሕቲ ከዓ መእከቢና። ኣብኡ ሰሙን ሰሙን፣ ክልተ ሰሙን ይኹን ንእከበሉ። ኣብኡ ክንእከብ ከለና ግን ብምስጢር ኢና ንእከብ፣ መንግስቲ ኬንያ ከይፈልጥ። ኣይፈልጥን እዩ ነይሩ ክንብል እኳ ኣይንኽእልን ኢና፣ ሸለል ብለና ነይሩ ክኸውን ይኽእል እምበር። እቲ ኣኼባ ክነካይድ ከለና ግን ማኪና ድሕሪ ደኣ ዘለዎ ሰብ ኮይኑ ከብፅሓካ ወይ ገለ ኣርሒቕካ ኢኻ ትወርድ፣ ድሓር ብእግርካ ትኣቱ ማለት እዩ። በዓላት ክንገና፣ ጥምቀት ኣሎ፣ ሕፀ ኣሎ፣ መርዓ ኣሎ ኢልካ ኢኻ ወረቐት ተውፅእ እምበር ብግልፂ ናይ እቲ ኣኼባታት ኣይትገልፀሎምን ኢኻ። ከምዚ ከሎ ግን እቲ ዝነበረ ኣክቲቪቲ ኣብኡ ከምዚ ክብለኩም ኣይክእልን እየ። ናይ ብሓቂ ሃገራውነት፣ ናይ ብሓቂ ዝነበረ እምነት፣ ናይ ብሓቂ ምስቲ ሜዳ ዝነበሮ ርኽክብ ከምዚ ክበሃል ኣይከኣልን። ሕልፍ ሕልፍ ኢሎም እውን ተጋደልቲ ይመፁና ነይሮም። ኣብኡ ሰሚናራት ገለ ሂቦምና ይኸዱ። ከምዚ እዩ ነይሩ። ናይ ብሓቂ ዝነበረ ተወፋይነት ኣነ ካብኡ ተማሂረዮን ሰሪፁንን ዝመፀ ጠቒሙኒ በሃሊት እየ። ንዓይ ኣኼባ ንምንታይ መዓልቲ መዓልቲ ዘይትእከብ? ትማሊ ተኣኪብና ስሎም ክንእከብ ኢሉ ኮምፕሌን ዝገብር ሰብ ኣይነበረን። ክንምሃር ወይ ክንካታዕ ክሳዕ ሰዓት 2 ሰዓት ገለ ስራሕ ውዒልካስ መሊስካ ናብ ኣኼባታት ኢኻ ትጎይ። ባህሊ እኮ ኸዓ ከምዚ እዩ ነይሩ። ብውሽጥን ብደገን ስለ ዝተወፈየ ህዝቢ ኤርትራ እኮ እዩ ተዓወት ተረኺቡ። ስቕ ኢሉ ብኸንቱ ብሻር መፀ ኣይኮነን። 10 ካብ ሚእቲ ካብ ደሞዝና ንኸፍል ነይርና ወርሒ ወርሒ፣ ናይ ወርሓዊ ውፅኢት ጥራይ። 10 ካብ 100 እሞ ሕሰቦ። ብዙሕ ከ ኣይመስለናን ነይሩ ሽዑ። ተጋዳላይ እኳ ኣብኡ ደሎ ህይወቱ ዝኸፍል ብጥሜትን ብቁርን ብፀሓይን፣ ንሕና ደኣ ኣብ ዓራት ፅቡቕ እንዳደቀስና እንዳታይ 10% ኢና ንብል። ኣብ ርእሲኡ ከዓ ወፈያታት ኣሎ መሊስና ንገብሮ። ባረንቱ ተታሒዛ፣ ሻድሻይ ወራር ምስ ፈሸለ እሞ ግደፎ፣ መርዓ ጓል እዩ ነይሩ፣ መርዓ ኢና ጌርና። እዚ ነይሩ ኤርትራዊ ክሳዕ ክንድዚ ውፉይ ከም ዝነበረ። ስቕ ኢሉ ዝመፀ ከይመስለኩም ኣቱም መንእሰያት፣ እዚ ናፅነት እዚ ተኸፊልዎ እዩ ዋጋ። ነብስኻ ትርስዓሉ ግዜ እውን ነይሩ እዩ። ደቅኻ እውን ዘይትብለሉ ግዜ ነይሩ እዩ። ከምዚ እዩ ነይሩ። ድሕሪ ኬንያ ከምዚ ኢለ 6 ዓመት ኣነ ከም ኣብ ኣካየዲ ጋሻ ከለኹስ ዳርጋ ምስ ተወደብናሲ፣ ዓመት እውን ከይፀናሕኩ ከለኹ ኣብቲ ናይ ኣካየዲት ኣካል ምርጫ ምስ ተገበረስ ኣካየዲት ኣካል መሪፆም እዩ። ዋ፣ ኣነ ደኣ እንታይ ተመክሮ ኣለኒ ደኣኒ ኣካየዲት ኣካል ትመርፁንሲ? ዋ፣ ቁሩብ እኳ ክፀንሕ ኣለኒ ኣገልጊለስ፣ ኖ፣ ኖ፣ ኖ። ኣብቲ ስራሕ ክትምከሪ፣ ኣብቲ ማሕበር ሰራሕተኛታት ኣነ ጥራይ ነይረ ጓል ኣንስተይቲ፣ ክልተ ባ ነይረን፣ ካልኦት ነርስታት ከዓ ነይረን ኣጋጣሚ ኢሎምኒ፣ ዋ፣ ካብቲ ስራሕ ከምቲ ዝበልዎ ደሓን ኣብ ተመክሮ ይመሃረሉ እዩ ኢለ ኣትየዮ። ካብኡ ጀሚረ ኩሉ ግዜ ዳርጋ በጋጣሚ ከም ኣካየዲት ኣካል ኮይነ ክሳዕ ኣብ መወዳእታ ኣገልጊለ ማለት እዩ። ዋላ ኣብዚ ካናዳ ምስ መጻኹ። ሕጂ ንካናዳ ክንመጽእ ዘገደደና እንታይ እዩ ነይሩ? ደቅና ዳርጋ ሃይስኩል ኣብ ምውድኦም ስለ ዝነበረ፣ እቲ ዕድል ናይ ትምህርቲ ምቕጻል እውን ኣብኡ ጸቢብ ስለ ዝኾነ፣ ናተይ ስራሕ እውን፣ ብዛዕባ ስራሐይ ኣይነገርኩምን፣ በቲ ናተይ ሞያ እየ ዝሰርሕ ነይረ ብኡ። ኦፍኮርስ፣ ላይሰንስ ክትረክብ ኣብኡ እውን ክትመሃር ክትሰርሕ ቁሩብ ኣለካ፣ ተመርሚርካ ኢኻ ትሓልፎ። ቀሊል ዝበሃል ነገር የለን። እታ ሓንቲ ጽብቕቲ ናይ ነርስ ምዃን ኣብ ዝኸድካዮ ዓዲ ስራሕ ትረክብ። ግን ናይታ ዓዲ ስታንዳርድ ከተማልእ ኣለካ መጀመርያ። ስለዚ ኣብ ከን ሓሊፈ ማለት እዩ፣ ብኸምኡ ሰሪሐ። ሕጂ ኣብቲ መወዳእታ ግን እቲ ናይ ስራሕ ሽግር እውን ገለ ኩሉ ተዛሚዱ፣ ደሓን እሞ ዘይንኸይድ፣ ኣፕላይ ንግበር ንካናዳ ኢልና ኣፕላይ ጌርና፣ ተቐቢሎምና ኸዓ ኣብዚ መጺና ማለት እዩ። ሕጂ ናብዚ ክንመጽእ ከለና ንካናዳ ምስ መጻና፣ ኣነ ሓሳበይሲ፣ በዓል ካናዳን ኣሜሪካንሲ ደሓን ዴሞክራሲያዊ ሃገር እዩ፣ ተኣከቡ ኣይትተኣከቡ ኢሉ ዝስዕበካ የለን። እቲ ህዝቢ እውን መነባብርኡ ጽቡቕ እዩ። ስለዚ እቲ ናይ ሓፋሽ ውድባትሲ ዝተዓጻጸፈ ክኸውን ኣለዎ እምበር ኢለ ብናተይ መጽየ ዝብለኩም ሓሲበ ማለት እየ እምበር ብኡ ኮንኩን መጽየ። ደሓር ግን ተራኽቦ እቲ ሚዛኑ ምስ ናይ ኬንያ ከመዛዘኖ፣ ሰማይን ምድርን እየ ረኺበ። ከምቲ ናይ ኬንያ ተወፋይነት ኣነ እንድዒ ኣብ ካልእ ከኣ ዘይከድኩ፣ ኣብ ካልእ ናይ በዓል ዓዲ ጥልያን ናይ ኣዴታት ንሰምዖ ኢና ዓብዪ ኣበርክቶ ከም ዝነበረ፣ ግን ኣነ ምስ ኬንያን ምስ ናይ ኖርዝ ኣሜሪካን ከመዛዝኖ ከለኹ ካብ ፍርቂ ንታሕቲ እየ ድህቦ ንናይ ካናዳ ምንቅስቓሳት። ኣብዚ እውን ምስ መጻኹ፣ ኣብ ናይ ማሕበር ሰራሕተኛታት እየ ተመዲበ ሰሪሐ ምስኣቶም። ድሓር ድሕሪ ዓመት 2 ዓመት ክኸውን ከኣ ናይ ደቂ ኣንስትዮ ማሕበር ጀምራ ተባሂልና ኣብዚ ኦርጋናይዝ ጌርና ገለ 15 ንኸውን ደቂ ኣንስትዮ ኣባላት ናይቲ ውድብ ኮይንና ተንቀሳቒስና ማለት እዩ። ጽቡቕ ደሓን እዩ ነይሩ። እቲ ብመጠኑ ደሓን ስራሓት ነካይድ ነይርና ማለት እዩ። ካብኡ ኣብ ኬንያ ከለኹ ናይ ሜዳ በጺሖም ዝመጹ ብጾትና ክርኢ ከለኹ ብጣዕሚ እየ ዝቐንእ ነይረ። ሜዳስ መዓስ ኮን ክሪኦ ክኸይድ ይኸውን፣ እቲ ምዕባለ ክርኢ ገለ ብዙሕ ትጽቢትን ትንቢትን ስለ ዝነበረኒ፣ ናይዛ ዓዲ ናይ ካናዳ ሲቲዘን ምስ ረኸብኩ፣ ፓስፖርተይ ገለ ምስ ሓዝኩ፣ ስራሕ እውን ቁሩብ ገንዘብ ምስ ኣጠራቐምኩ፣ ክኸይድ ኣለኒ ንሜዳ ኢለ ከይደ ማለት እዩ። ሕጂ ደለኹ ንሜዳ ኢለ ንቤት ፅሕፈት ምስ ሓተትክዎም፣ ሕጂ ደኣ እዚ ናይ ዑደት ምርኣይ ገለመለ ጠጠው ኢሉ እንድዩ ንሰርቪስ እንተኾንክ እምበር፣ ሰርቪስ ደኣ ደስ እንዳበለኒ ክኸይድ እሞ ካብ 6 ወርሒ ዝውሕልን። ሕጂ እታ ሓላፊት ናተይ ናይቲ ዲፓርትመንት ዝነበረት ብጣዕሚ፣ ጓል ኣየርላንድ እያ እሞኒ ነቲ ቃልሲ ንዓና ናይ ሃገርና ብዙሕ የዘንትወላ ስለ ዝነበርኩ፣ ትድግፈኒ ነይራ። ብዝኾነ ዕረፍቲ ክደሊ ከለኹ ወይ ሓደ ሓደ መደባት መፂኡ ክኸይድ ስለ ዘለኹ ዕረፍቲ ክወሃበኒ ክሓትት ከለኹ ሲ ብዘይ ሓደ ፀገም እያ ትተሓባበረ። ናይ ሃገሮም ከምቲ ንሕና ሽግር ስለ ዝነበሩ። ሕጂ ናይ 6 ወርሒ ደኣ 2 ዓመት ኣቢለ እኳ ይሰራሕኩን ኣብቲ ዝሰርሓሉ ዝነበርኩ ዲፓርትመንት፣ ግን ኣሬንጅ ገይራትለይ። ገለ ዕረፍቲ ናይ ዓመተይን፣ ዘይክፉል ግዜን ሂባትኒ 6 ወርሒ ኣሬንጅ ገይሮምለይ። ዋላ እቶም ሓለፍቲ ኩሎም ላዕለዎት ኣፕሩቭ ገይሮሞ። ሎሚ ተዝኸውን ምተረኸበ ዶ ነይሩ እቲ ተሮሪዝም እዩ ምተባሃለ ነይሩ ሎሚ። ናበይ ይኸይድ ከም ዘለኹ ፈልጡ ነይሮም እዮም። ተፈቒዱለይ ግን ከይደ ሜዳ ኣትየ 6 ወርሒ ገይረ ብኡ ናይ ሜዳ ምዕባለታት ሕፅር ብዝበለ ከዘንትወልኩም ኣብቲ ዓራርብ ዝበሃል ቦታ ን10 መዓልቲ ዝኸውን ፀኒሐ ኣብኡ ዘሎ ምዕባለታት ኩሉ ከይደ ቪዚት፣ ቱር ገይረ እየ ማለት እዩ። ካብ ምስራሕ ሽዳ፣ ምስራሕ ሳሙናታት፣ ናይ ፕላስቲክ ሽታትን መስተይን ኩባያታትን፣ ናይ ስራሕ ናይ ሞደስ። እቲ ሆስፒታል እኳ ገዒዙ እዩ ፀኒሑኒ ናብ ፍሮንት ላይን ዳርጋ ኣብ መዋእቲ ሰዓታት ሲ ኩሉ እቲ ሕክምና ንቅድሚት ይኸይዱ ነይሩ ግንባራት። ኣብኡ ዝነበረ ጥራይ እዚ ናይ መፍረ እዩ። ናይ ፕሮዳክሽን በብዓይነቱ ክሳብ 40 ዝኸውን ዓይነት መድሃኒታት፣ IV ፍሉድስ፣ ላቦራቶሪ ገለ ኩሉ ምስ ረኣኹ እዚስ ሆስፒታል ድዩ ዋላ ማለት ከተማ ድዩ እንታይ ኢኻ ትብል? ፅሬቱ ዝተሓለወ እቲ ናይ ደቂ ኣንስትዮ ዝሓርሳሉ እታ ዝረኣኽዎስ እቲ ከርተን ናቱ እቲ ተንዲንሲ እንታይ ዝመስል እኳ እዩ እቲ ቸመንቶ ክሳይ ብደገ ክትሪኦ ከለኻ ከምዚ እንታይ ጎቦ እዩ ትብሎ ወይ ኣግራብ ኣብ ቅድሚኡ ዝተሰርሐ እቱ ኢልካ ኣብቲ ውሽጢ ኢኻ ትሪኦ ብቸመንቶ ዝመልክዐ ፅሬቱ ዝተሓለወ ከምዚ ክበሃል ዘይከኣል ክትኣምኖ እውን ደሸግር ከምዚ ዝመሰለ ምዕባለ እዩ ነይሩ እቲ ውድብ። ኣብቲ ናይ መድሃኒታት ዘፍርይሉ ቦታ ከዓኒ ስርዓት ጋውን ተኸዲንካ ቆቢዕ ጌርካ ጫማ ኣብኡ ኣሎ ዝህቡኻ፣ ኮንታሚኔሽን ገለ መለ ከይትገብረሎም ጋውን ጌርካ ገለ ጌርካ ማስክ ጌርካ ኢኻ ተእትዎ። ግርም ኢሉና ኣነ። እዚ ሲ ዋላ ንሰብ ከተዘንትዎም ክኣምነካ ዘይክእል ነገራት እኮ እዩ። በቲ ግዜ እቲ ቪድዮ ካሜራ ገለ መለ ደኣ ሒዝና ኣይከድናን እምበር ክሰኣል እዩ ነይሩ። ተሳኢሉ ንሰብ ክኣምን ግን ስላይድ ፕሮጀክተር፣ ስላይድ ፊልም ሒዘ ከይደ ነይረ። ኩሉ ዶኪመንት ገይረ ንመን ኣርኢኽዮ ተበልኩምኒ ነቶም ደቂ ኣብዚ ዘለዉ ፃዕዱ፣ መሳርሕቲ። ስለምንታይ እየ ንኩሉ ከርኢ ዘይከኣልኩ ኣብቲ መወዳእታ ክነግረኩም እየ ካብ ሜዳ ክወፅእ ከለኹ። ሕጂ ድሕሪ ናይ 10 መዓልቲ ናብ ከተማ ባፅዕ እዩ ኣሳይንመንት ክኸይድ ተባሂለ ናብ ባፅዕ ከይደ። ኣብኡ ሓንቲ ሆስፒታል ኣላ ነይራ፣ እዚ ጥቓ ርእሲ ምድሪ እዩ ዝበሃል መስለኒ፣ ገምገም ባሕሪ እያ። ብጣዕሚ ፅሬታን ገሊኣን ከመይ ዝመሰለት ቢልዲንግ ናይ ኣለርት ዝበሃል ናይዞም ሕሙማት ድውያት ዝበሃል እዚ ናይ ለፕረስ ዘለዎም ሕሙማት ዝሕከምሉ ዝነበረ እዩ። ሽዑኡ ግን ናይቲ ውድብ ሆስፒታል ኮይኑ ማለት እዩ። ንሲቪልያን ዋላ ተጋደልቲ ዝሕከምሉ ዝነበረ ቦታ እዩ። ዶክተር ኣስፋው ተኽለ ሓላፊ ናይቲ ሆስፒታል ነይሩ። ስለዚ ኣነ ኣብኡ ተመዲበ እቲ ስራሕ ዝሰርሖ ዝነበርኩ ኣብቲ ሆስፒታል ቁሩብ ነገራት ሰሪሐ። ካብኡ መሃሮ መሃር ሃይለ ሓደ ግሩፕ ኦፍ ስቱደንትስ ናይ ቤርፉት ትምህርቲ ኣሰልጢነ ማለት እዩ። እቲ ትምህርቲ ብትግርኛ ስለ ዝነበረ እቲ ሜዲካል ተርምስ ከዓ ከመይ ገይረ ምስቶም ተምሃሮ እየ ዳርጋ ተማሂረ እየ ክብለኩም ይኽእል። ስለምንታይ ኣነ ብእንግሊሽ እየ ዝፈልጦ ኩሉ እቲ ናይ ኦርጋንስ ናይ ገለ መለ ናይ ሜዲካል ተርምስ ማለት እየ። ኣብ ርእሲኡ ከዓ ሓንቲ መፅሓፍ ሂቦምኒ ብትግርኛ ብዛዕባ ናይ ህፃናት ኣመጋግባ፣ ሓደ ክሊኒክ ወይ ሰንተር ናይ ፊዲንግ ሰንተር ዝብል ክትግብርዎ ዝደልዩ ዝነበሩ ካብ እንግሊሽ ናብ ትግርኛ ከዓ ክትርጉመሎም ክኢለ ማለት እዩ። እዚአን ኣጠቓሊለ ግዜ ምስ ኣኸለ ናብ ቦታ ይምለስ። ሕጂ እንታይ ይብሉኒ ነይሮም ኣብኡ? ዋ፣ ሕጂ ደኣ ፅባሕ እንድያ ደኣ ዝዓድና ክትወፅእ፣ እንታይ ክትገብሪ ደኣ ሕጂ ትምለሲ ንስደት? ዋ፣ ከምኡ እንዳበልኩም 6 ወርሒ ኣቐሚጥኩምኒ፣ ሕጂ ናፅነት እንተመፅያስ ደሓን ካብ መንገዲ ምለስ ኢለ እዮም። ከም ጆክ እዩ ነይሩ እቲ ዘረባ። ግን ናይ ሓቂ ኣብ ሱዳን ምስ ኣተዉ እታ ድብገሰላ መዓልቲ ካብ ካርቱም ንካናዳ ሜይ 24 ተበጊሰ ማለት እዩ። ሕጂ ኣብቲ ገዛ ናይቶም ከብፅሑኒ ሕላፍ ሰዓት ነይሩ፣ ፀገም ነይሩ ሱዳን ሽዑ። ካብቲ ኣዕሪፈሉ ዝነበርኩ እንዳ ተጋደልቲ ከይደ ማለት እዩ። ፍርቂ ለይቲ እያ እታ ነፋሪት ትኸይድ ነይራ። ኣብኡ ንኸብፅሑኒ ከይደ ማለት እንተኸድኩ ኣብኡ ጓይላን ክሳይን ፀኒሑ ድሮ ተበሲርና ሜይ 24 ኤርትራ ብምሉኣ ሓራ ከም ዝኾነት ሽዑ መዓልቲ ፈሊጥና ማለት እዩ። ካብኡ ኩሉ ውድእ ስለ ዝነበረ ግን ናይ ግድን ክመፅእ ነይሩኒ፣ ንድሕሪት ክምለስ ኣይከኣልኩን። ቁሩብ ናይ ኮንፊውዝ ትኸውን እንዲኻ። 30 ዓመት ትፅበዮ ነርካስ ሕጂ ኮይኑ እዩ ምስ በሉኻስ ሓንጎልካ እውን ይድንዝዝ እዩ። ኩልና ደንዚዝና ኢና ነርና፣ ዋላ እቶም ተጋደልቲ ብዙሕ። ሽዑ ፍርቂ ለይቲ ንብገስ ነርና። ሓንቲ ተጋዳሊት ንስዊድን ትመፅእ፣ ምሳኺ ክትመፅእ ክትሕግዝ እያ ኢሎምኒ። ሕራይ ኢልና ድሓር እንታይ ይበሃል፣ ዓዲ ነፃ ወፂያስ ንስደት ንኸይድ ኣለና መሊስና እንዳበልና ከለና፣ ሕጂ ንሳ ትነግረኒ ወዲ ኣፈወርቂ ምሳና ከይድ ኣሎ ኢልሃኒ። ዋ፣ እንታይ ክትብል ዘለኺ ጓለይ? እወ ከይድ ኣሎ ምሳና፣ ሎም መዓልቲ ኢና ብሓደ ኢና ንኸይድ። ብፅቡቅ ኣጋጣሚ ክረኽቦ እየ ማለት ኢለ ተሓጒሰ በቲ ሓደ ወገን። ክኣቱ ከለና ኣብታ ነፋሪት ንሳቶም ኣብ ፈርስት ክላስ ኮፍ ኢሎም ስለ ዝነበሩ ክኣቱ ከለኹ ርእየዮ ማለት እዩ። ወይ ኮፍ ኢሉ ከም ዝነበረ ኣቲና፣ በሊ ኺዲ ንገርለይ፣ ሰላም ክብሎ በጃኺ ንገርለይ ይብላ። እዋ ኣንቲ ከምኡ ዝበሃል ነገር የለን፣ ንተጋዳላይ ከድኪ ሰላም በልዮ ባዕልኺ። ኣብዚ ባክ ኤንድ ፎርዝ ግዜ ጥፍኤ ማለት እዩ። ብዝኾነ ግን ኣብ መወዳእትኡ ከይደ ሰላም ኢለዮ። በቃ ኣይተዛረበንን ክብለኩም እኽእል እየ። ሓጎሰና ሃገርና ነፃ ወፅያ፣ ብዓብዩ ከዓ፣ ብዓብዩ ሃገርና ነፃ ወፅያ፣ ድሓር ንዓኻ ዝረኸብኩ ብጣዕሚ ደስ ይብለኒ፣ እንኳዕ ሓጎሰና ኢሎም ነይሮም ብፆቱ፣ ኣኽቢቦም ኮፍ ኢሎም ዝነበሩ ምስኡ ማለት እዩ። ኣኽቢቦም ወደ ኣይኮነስ ናቶም ሲትስ ብሓደ ዝነበሩ ግሩፕ፣ ንዓታቶም እንኳዕ ሓጎሰና ኢለ እውን ሰላም ኣይበልኩዎምን because I was so nervous and excited። ከምዚ ኢለ ካናዳ መፅየ። ካናዳ ምስ ኣተኹ ተራእኹስ ቤተሰበይ የለዉ ገለ የለዉ፣ ብዘይካ ሓደ ክልተ ዝቕበሉኒ። ኢሂ ምስ ሲያትል ከይዶም ሰለብሬት ክገብሩኒ። ዋእ ከምኡ ኮይኑ፣ ኤኒወይስ ንነዊሕ ግዜ ወሲዱለይ። ስለምንታይ ተመለስኩ ኢለ ብጣዕሳ፣ ከምዚ ኮይኑ በቃ እዚ ስቶሪ ኦፍ ማይ ላይፍ። ገሊኡ ሜንሽን ዘይገበርክዎ ነገራት እንተልዩ ኮይኑ ኣብ ሕቶን መልስን እንዳ ኣብራህክዎ ክኸይድ የመስለኒ። ስለምንታይ ብዙሕ እንዲቲ ክበሃል ዘለዎ ናይ ነዊሕ ዓመታት ተመክሮን ጉዕዞን ናይ 50 ዓመት 60 ዓመት ዳርጋ፣ ስለዚ ቀስ እንዳበልኩ ከብርሃልኩም እየ። ብሕቶን መልስን ተኸድና ሓይሽ መስለኒ። ኦኬ፣ ትስማዕ ኣለኹ ኣዴና፣ ይስማዕ ኣለኹ ኣዴና ሙሉ፣ ይስማዕ ኣለኹ። ናብ ሕቶን መልስን ክንሰጋገር ንኽእል ኢና። ሓቅኽን ከምቲ ዝበልክንኦ፣ ሜቢ ብሕቶን መልስን ዝያዳ እንዳሰፍሐን እንዳበርሀን ክኸይድ ስለ ዝኽእል፣ ናብ ሕቶ ክንሰጋገር ኢና። ሰላም ኣለኻ እንተኾንካ ሰላም ማይክ ንዓኻ። Thank you። መጀመርያ ሰላም ኩልኹም። እዚኣ ክብርቲ ሓፍተይ ከዓ ሰላም ክብለኪ። ሕጂ ኣነ እንታይ ክሓተኪ፣ ኩሉ እቲ ተመክሮ ነጊርክና። ሕጂ እዚ ዝኾነ ተመክሮ ከዓኒ ብዓመተ ምህረት እዩ። ዓመተ ምህረት ክበሃል ከሎ እንታይ እዩ? ሕጂ ኣብዚ ናይ መጨረሻ ሓንቲ ዓመተ ምህረት ጠቒስኪ። ሕጂ ኣብቲ ዝነበረ ንኣብነት ናይ ሕክምና ክበሃል ከሎ ደናግል ብዙሕ ነገር ተንኪፍኪ ኢኺ። ልክዕ ኣብቲ ኢተገመነን ሆስፒታል ተባሂሉ ዝፅዋዕ ወይ ከዓ እዚ ሕጂ ዝፅውዖ ዘለዉ መካነ ህይወት ተባሂሉ ዝፅዋዕ ኣብኡ ነርስ ነይረን እየን። ኣብኣ እንድሕር ብልክዕ ነርክሲ፣ ውግኣት ነርኪ ካይነበርክ ተጠራጢረ ከይኮንኩሲ ኣብኡ ውግኣት ኩሉ ሰብ ድሕር ኣቢሉ ብጥይት ዝተሃረመ ወይ ከዓ ወዲቑ ዝስበር ወይ ከዓ ሓፂን ሃሪምዎ ድብል ገለ ክህሉ ይኽእል እንድዩ። እሱ እቲ ኢመርጀንት እንድዩ። ሕጂ ብጥይት ዝተሃረሙ ተጋደልቲ ኣጓኒፎም ክፈልጡ ድዮም ነይሮም እንድዮም ኣብኣ ኣብዚኣ ኢተገመነን ሆስፒታል ተሓኪሞም እን ከማኺ ነርስ ኣብ ካናዳ ኣለኺ ሕጂ ምናልባት ዶክተር ክትኮኒ ትኽእሊ ኢኺ። ነርስ ነርኪ ዶክተር ኢኺ ክትኮኒ ኢና ኦፍ ኮርስ። ሓደ ሓንቲ ከዓኒ ናተይ ስክፍታ እዩ። ሶሪ ምስ ኩሉ ክብረትኪ ዓመተ ምህረት ክትገልፅልና ኣለኪ። ዓመተ ምህረት ኣገዳሲ እዩ። ኣብዚ ዓመተ ምህረት እዚ ከምዚ ፍጻሜ ተገይሩ፣ ኣብዚ ዓመተ ምህረት ከዓኒ ከምዝን ከምዝን ነይሩ እንድሕር ኢልካ ደኣ እምበር፣ እንድሕር ደኣ ምናልባሽ ኣነ ከይተወለድኩ ወይ ከዓ ኣነ ዘይፈልጦ ዝነበርኩ ክህሉ፣ ኣነ ጥራይ ከይኮነሲ መንእሰያት እንድዮም ሕጂ ዘለዉ እቲኦም ኣገደስቲ። ሕጂ ኣብ 1975 ከምዚ፣ 77 ከምዚ፣ ከምዚ ፍጻሜታት ተባሂሉ ዝፅዋዕ። ሕጂ ንዑ ኣፅፊፍካ ሕዝዮ። ከም ሓፍተይ፣ ከም ኤርትራዊት ሓፍተይ ከመይ ትርእዮ እዚ ሕቶይ ናተይ? ድሓር ኣብ ገድሊ ናይ ኤርትራ ገድሊ ሕጂ ተጋድሎ ሓርነት፣ ህዝባዊ ሓይልታት፣ ህዝባዊ ግንባር ገለ መለካ ኣይኮነሲ ተጋደልቲ ተዋጊኦም መፅኹም ነይሮም እዮም እኮ። ባንደጅ ሓኪሞም በል ኣለዋ። ኣብኡ በዓል መን ሲስተር ይበሃላ። ከምዝን ከምዝን። ሕጂስ ሃገር ነፃ ኮይና እያ ኖ? ኣስማተን ኣለዋ። ሕጂ ንኣብነት ካብቲ፣ ሓንቲ ግሬድ ድህባ ንዶክተር ኢትዮጵያ ተባሂላ ፅዋዕ ናይ ቆልዑ ሕክምና ትብል ነበረት እያ። ሽጋራ ሰቲ ገለመለ እያ። ትፈልጥያ ዶ? ሕጂ ኣብቲ ዓመተ ምህረት ንስኺ ዝነበርክዮ እንድሕር ኣብኣ ተማሂርኪ ንዓና ግድን ትፈልጥያ። ስለዚ ዓመተ ምህረት ኣገዳሲ እዩ። ኦኬ፣ ታንክ ዩ። ኩሉ እቲ ዝሃብክና ኣብቲ ትምህርቲ ዓመተ ምህረት፣ ካብዚ ዓመተ ምህረት ኣብ ከምዚ ዝሰርሕ ነይረ፣ ካብዚ ከዓ ከምዚ ጓኒፍና እንድሕር ኢልክ ነጊርክና፣ እወ። I can follow me. Me, not only me, there are also, there are many. ሕጂ ክትነግርና ኣለኪ ብልክዕ። ካብዚ ዓመተ ምህረት ናብዚኣ ነይራ፣ እዚ ከዓ ጓኒፍና። ንሕና ዘድልየና ዘሎ፣ ህዝቢ ኤርትራ ሲ ኣብቲ እዋን እቲ ተገመነን ተባሂሉ ዝፅዋዕ፣ መካነ ህይወት ተባሂሉ ዝፅዋዕ ዘሎ፣ እቲ ሆስፒታል ኣብ ክልተ ተመቒሉ ዝነበረሉ ኣብኡ ነይሮም እዮም እቲኦም። ሕጂ ናይ ኢናኢል ረኣዮ እቲ እንዳ ዓይኒ ዝነበረ ነዚ ኣሎ። ሕጂ ንዑ ብልክዕ ብዓመተ ምህረት ኮፍ ከተብልዮ ክትክእል ኣለኪ። ኣይኮነን ፊክሽን ኣይኮነን ድሕሪ ሕጂ። ታንክ ዩ። ምስ ኩሉ ክብረትኪ። ሕራይ፣ ሕራይ። ታንክ ዩ ሰላም። ታንክ ዩ። ፀገም የለን። ነዊሕ ስለ ዝኾነ እቲ ጉዕዞ ከይነውሓኩም ኢለ እምበር ናይ ዓመተ ምህረት ምግላፅሲ ሸገር የብለይን። ሕጂ እንታይ ኢለኩም ነይረ? ካብ መጀመርያ ክገልፆ ኣለኒ ማለት እዩ። ኣብ ቤት ትምህርቲ ኢተገመነን ክጅምር ከለኹ፣ 1957 ነይሩ ማለት እዩ። 1957፣ ካብ 57 ክሳዕ 61 ተምሃሪት ነይረ ብኡ። ተምሃሮ ነይርና ብኡ ማለት እዩ። ቅድሜና ክልተ ግሩፕ ከም ዝነበረ፣ 55 ከም ዝተጀመረ እቲ ቤት ትምህርቲ ገሊፀ ነይረ። ካብ 61 ክሳዕ ቁሩብ ኣዋርሒ ን6 ወርሒ ምስ ፀናሕ ፕራክቲስ ገይረ ኣብቲ ሆስፒታል ኢተገመነን። ድሕሪ 6 ወርሒ ንዓመትን ፈረቓን ዝኸውን ከዓኒ ኣብቲ ፓብሊክ ሄልዝ ዝበልኩኹም ኮሚኒቲ ሄልዝ ነርሲንግ ክሳዕ 63 ኣብኡ ኣገልጊለ ማለት እዩ። 1963 to mid 1964 ከዓ ኣብ ዓዲ ቀይሕ ነርስ ሚድዋይፍ ኮይነ ከም ዘገልገልኩ ገሊፀልኩም ነይረ። ካብ 1964 to 1965 ናይ ሓደ ሜዲካል ዋርድ ሄድ ነርስ ኮይነ ከም ዝሰራሕኩ ገሊፀልኩም ነይረ። ካብ 1965 ክሳዕ 1966 ኣብ ኣሜሪካን ዩኒቨርሲቲ ቤይሩት ከይደ ኣድሚኒስትሬሽን ኤንድ ቲቺንግ ተማሂረ ከም ተመለስኩ ገሊፀ ነይረ። ካብ 1966 ክሳዕ end of 1979 ከዓኒ ኣብቲ ናይ ሄልዝ ኣሲስታንት ትሬኒንግ ስኩል ከም መምህርን ሓላፊትን ኮይነ ከም ዘገልገልኩ ነጊረ ነይረ። መወዳእታ 79 ካብ ኤርትራ ወፅእ ዳርጋ 10 ወርሒ ወይ 9 ወርሒ ዝኸውን ኣብ መንገዲ ጠፊኡ ማለት እዩ። ኣብ እቲ ሜዳ ኤርትራ ፀኒሐ ማለት እዩ። ኣብ መወዳእታ ኣብቲ ክረምቲ ቢሉ ባይ 80 እንዳ 1980 ኮይኑ ማለት እዩ። ኣብ ብሱዳን ጌርና ኬንያ ከም ዝኣተና ነጊረኩም። ኣብ ኬንያ ኣብኡ ብግቡእ ናይ ሓፋሽ ውድባት ከም ተወደብኩ፣ ኣብቲ ናይ ማሕበር ሰራሕተኛታት ኮይነ ይንቀሳቐስ ከም ዝነበርኩ፣ በቲ ሞያይ እውን ኣብኡ ሰሪሐ ከም ዝነበርኩ ከዓ ኣብሪሀ ነይረ። ኣብ 1986 ናብ ቀጻሊ ስደት ናብ ካናዳ መጺና። ኣብ ካናዳ ከዓኒ ከምኡ ከምቲ ዝበልኩም ቀሊል ኣይኮነን። ስራሕ ትረክብ ዋላ እንተኾንካሲ በቲ ናቶም ስታንዳርድ ክትሓልፍ እዩ ዘለካ። ስቕ ኢልካ ኣይትኣቱን ኢኻ፣ ሰተት ኢልካ። ኣብዚ እውን ሕይል ብዝበለ እኳ ደኣ ኣብኡ በቲ ናተይ ሞያ ከዓኒ እቲ ላይሰንስ ተዋሂቡኒ ክሰርሕ ሰሪሐ 2 ዓመት ምስ ሰራሕኩ ንሜዳ ኤርትራ ከይደ ማለት እዩ። እዚ ኣብ መወዳእታ 1990 ማለት እዩ። ኣብ 1990 ንሜዳ ኤርትራ ከይደ ማለት እዩ። ከምቲ ክገልጾ ዝጸናሕኩ 1991 ሜይ ኤርትራ ነጻ ዝወፀላ መዓልቲ ሜይ 24 ተመሊሰ ንካናዳ። ክሳዕ ሕጂ ከዓ ኣብ ካናዳ እየ ዘለኹ። 33 ዓመት ኣብ ሃገር ከም ተቐመጥኩ ኣብሪሀ ነይረ። ኣብዚ ክቕመጥ ከለኹ እውን ቀፂ ሓፋሽ ውድባት ምንቅስቃሳት ናይ ማሕበር ሰራሕተኛ ዳሕራይ ከዓ ማሕበር ደቂ ኣንስትዮ ኣብዚ ከም ዝጀመርና ክሳዕ ይኣክል እዚ ምንቅስቃስ እዚ ተባሂሉ ብህግደፍ እቲ ህዝባዊ ግንባር ሓርነት ኤርትራ ዝብል ዝነበረ ተቐይሩ ናብ ህግደፍ ዝበሃል ምውዳብ ተኻይዱ ኣብኡ እውን ተራይ ኣበርኪተ ማለት እዩ ነይረ። ክሳዕ ሕጂ መወዳእታ ምስቲ ምንቅስቃሳት መዓስ ተፋቲሕክን እንተኢልኩምኒ ዘኸተምኩሉ ኣብ 2015 እዩ። እሱ ከም ዛንታ ዳሕራይ ክትንትኖ እየ ዳሕራይ። ስለምንታይ ገዲፈዮ? ሙሉእ ዕድመይ ዘገልገልክዎ ውድብ ወይ ምንቅስቃሳት ሲ እንታይ ስለ ዝተረኽበ እዩ? እዚ ኣይ መንሽን ኣይግበርኩልኩም ኣና ኣለኹ። ኣብዚ ናይ ናጽነት ዓመታት ሶሪ፣ ሓንቲ ነና ሓንሳብ። ኣቤት። ሜዳ ኣትየ ነይርኪ ሲስተር። እወ። ሜዳ ኣትየ ክትብሊ ከለኺ ኣበይ ተሰሊፍኪ? ምሳይ ናይ ኣሃዱ? መዓስ ተጋዲለ ኢለ ኣነ? ኣይተጋደልኩን እኮ ኣነ፣ ተጋዳሊት ኣይኮንኩን። ሜዳ ኣቲኺ ነይርኪ እሞ ሕጂ መን ተቐቢልኪ? ኣንቱም ሰባት ኣይትታወቑ፣ ሓንሳብ እሞ ህልኽ ኣይትግበርዎ፣ ሓንሳብ እሞ ምትህላኽ ኣይንግበሮ ያ ጀማ። ክትርድኡ ፈትኑ እሞ ሜዳ ዝኣተወ ኩሉ ኻላስ ዝጋደል ድዩ ነይሩ? ደሓን ኣዴና ኣረድዮ እሞ እቲ ሜዳ ምእታው። ጸገም የለን፣ ደሓን እየ። ብረት ምጥቃም ጥራሕ ከም ዘይምኾነ ኣብ ሜዳ ኣረድዮም። እወ፣ ኣብሪሀልካ ነይረ። ኣነ ንምዕባለታት ክርኢ ኢለ ምስ ሓተትኩ ነዚ ቤት ጽሕፈት ሄድ ኦፊስ ኣብ ዋሽንግተን ዝነበረ፣ ሕጂ ምዕባለታት ክንርኢ ኢሉ ዝኣቱ፣ እቲ ፕሮግራም ጠጠው ኢሉ እዩ ዘሎ። ብዘይካ፣ እንታይ ኢኹም ትብሎ? ሰርቪስ ክህብ ዝደለየ ተዘይኮይኑሲ፣ ኣነ ን3 ወርሒ ምዕባለታት ክርኢ ኢለ ሓሲበ ነይረ። ግን ካብ 6 ወርሒ ዘይውሕድ ምስ ተባሃልኩ ንኣገልግሎት ካብ እቶም ናተይ ሓለፍቲ ሓቲተ፣ 6 ወርሒ ዕረፍቲ ተዋሂቡኒ ኣትየ፣ እቲ ዓቕመይ ዘበርክቶ በቲ ናተይ ፊልድ ኣትየ ኣበርኪተ። ኣነ ተጋዳሊት ኣይኮንኩን፣ ምስ ገለ ኣኸዱ ነይረ ይበል፣ ገለ ኣይበልኩ፣ ኣብ ባጽዕ ሆስፒታል ተመዲበ፣ እቲ ዘበርከትክዎ ኣብኡ ኣብቲ ውሽጢ 6 ወርሒ ገሊጸ ኣለኹ። እሳ እየ ክብል ዝኽእል። ኣይ ሆፕ ተረዲኡካ ክኸውን ሰላም። እምበር ምስ ኦኬ፣ ታንክ ዩ። እወ። ኣይ ቲንክ ዋላ ኣብቲ ላዕሊ መደብና እውን ከነላልየክን ከለና ካብተን ገዳይም ውፉያት ሓፋሽ ውድባት ኢልና ኣላሊናክን። ገዳይም ውፉያት ሓፋሽ ውድባት እንታይ እዩ ነይሩ ስርሖም? ሓደ ካብኡታት እዩ እሞ ፕሊስ ክቡራት ኣሕዋት፣ ክስታይ ኩኑ፣ ቀስ ኢልኩም ክትከታተሉ ፈትኑ። ህውኽ ህውኽ ኣይንበል። ህውኽ ህውኽ ኣይንበል። ኣብዚኣ ቁሩብ መመላእታ እንተላታ ደሓን፣ ንዓኽን ክበክን እሞ ብድሕሪኡ ዘለዉ ሕቶታት ክንቅጽል ኢና። እወ፣ ካልእ ተወሳኺ እንድሕር ኣልዩ ኮይኑ ብሎ ሕቶ የቕረበለይ፣ ከምዚ ንሱ ዝሓተቶ ዘይበርሃሉ፣ ኣነ ብግልጺ ዝገበርክዎ ይነግር ኣለኹ። ሕቶ ኣብኡ ዘለዎ ግን ክሓትት ይኽእል እዩ፣ ጸገም የለን። ስለምንታይ ዝሓብኦ ነገራት የብለይን። ከምታ ዝኾነታ ነገራት ኣዝ ኢት ኢዝ እየ ዝገልጽ ዘለኹ። ደሓን። ኦኬ፣ ታንክ ዩ። ኣለዉ ኣብ ሪጋ እሱ ክንቅጽል ኢና። ድሌትና ክልተ፣ ድሌትና ክልተ ኣብ ሪጋ ኣለዉ፣ ክንቅጽል ኢና። ሃይ፣ ከመይ ኢልኪ? የቐንየልና ብጋይት ሰፊሕ መግለጺ ሂብኪ። ከም ኩሉ ዝፈልጥዎ ነፍሲ ወከፍ ኤርትራዊ ዳርጋ ታሪኽ ህይወቱ መጽሓፍ እንድዩ። ሕጂ ናይ ብጋይት ድማ ኣሕጽር ኣቢላ ትነግረና ኣላ። እቲ ቀንዲ ቁም ነገሩ፣ ዳርጋ እቲ ሕክምና ሕጂ ምስዚ ሕጂ በጺሕዎ ዘሎ ኣነናጽሞ ተራእኩሞ ጽቡቕ እዩ። መርመራ ዘይኮነ ኣበየናይ ዓመት ትነግረኩም ኣላ። ዓባይ እያ ነጊራትና ኣላ። ከመይ ኢላ ኩነታት ናይ ኤርትራ ሆስፒታል ከመይ ነይሩ ኢና ንርኢ። ሕጂ ኣብቲ ናይ ሜዳ ኩነታት እውን እንተረኣየቶ፣ ከም ዝገለጸቶ፣ ከተበርክት ከይዳ ኣበርኪታ እያ መጺኣ። ተጋዳሊት ነይረ ኣይወጻን እግረ መንገድና። ግን ኣብኡ ከለኽን ብጋይት ሕጂ እንታይ ክትገልጺ ምደለኹ፣ እቲ ይሓቱ ነይሮም እንድዮም፣ ሓቅኹም ኢኹም። ኣነ እውን ብንእሽተይ ዝፈልጣ፣ ምናልባት ብጋይት ኣዝዩ ምስጢራዊ ስለ ዝኾነ፣ ምስ ህዝባዊ ግንባር ዋላ ተጋድሎ ሓርነት ኮታ ምስ ሰውራ ኤርትራ ተሓጋጊዘን ዝሰርሓ ዝነበራ ነርሳት ማእለያ ኣይነበረንን። ኣብ ፈዳይን ኣብ ከተማ ዝውግኡ ዝነበሩ፣ ኣነ እውን በቐል ኮይነ ከም ፈዳይን ኮይነ ዝሰርሐሉ፣ ማለት ፈዳይን ዘይኮንኩ ኣባል ሓፋሽ ውድባት ኮይነ ኣብ ውሽጢ ተወዲበ ብስራሕ ኩሉ ይዝክር እየ። ኣብኡ መጥቃዕቲ ክገብሩ ከለዉ፣ ክውግኡ ከለዉ ነይረን ነርሳት ዝተወደባ። ኣዝዩ ምስጢራዊ እዩ። ሕጂ ብጋይት ንኩለን ትፈልጠን እንተ ከምኡ ተፈሊጥካ ዳሞ ተቓሊዕካ ማለት እንድዩ። ግን ብወረ ወረ ተሰሚዕካ ልክዕ ኣብ ውሽጢ ሆስፒታል ኮይኖም ዝሕከሙ ተጋደልቲ እውን ነይሮም። ሳላ ዘን ደገፍ ናይ ነርሳት፣ ኩሉ ህዝቢ ኤርትራ እዩ ኣበርኪቱ ነቲ ሰውራ። ስለዚ ኣነ ሓንቲ ፍጻሜ እውን ዝፈልጣ ኣላ። ንኣብነት ቫይናክ ትፈልጥዎ ኢኹም። ሕጂ እዚ ጀነራል ቫይናክ ምስ ተወግኤ፣ ስርሒት ተወጊኡ ነይሩ። ኣነ ዝፈልጣ ስርሒት ሓንቲ ነርስ መጽያ፣ መን ምዃና ኣይንፈልጥና፣ ግን ነርስ መጽያ ሓኪማ ኢሉ ተረካ ዝበሃል ትፈልጥዎ ዶ? እዚ ዳሕራይ ባዕሎም ዝቐተልዎ ንዕኡ ክወግእዎ ልክዕ ኣብቲ ከባቢ ናይ ኢናይ ከባቢ ኣብኡ ተኩስልዎ። ንሱ ዓሳክር ስለ ዝነበርዎ ወጊኦሞ ንባይናክ። ሓንቲ ነርስ መፂኣ ከም ዝሓከመቶ ፈልጥ። ሓኪሙ ሜዳ ከይከደ ኣብኡ ሓውዩ ስርሑ ቀፂሉ ማለት እዩ። ካብቶም ፈዳይን ዝነበሩ ደቂ ኣራዊት ዝበሃሉ ዝነበሩ እዩ ባይናክ ነይሩ ሓደ ንኣብነት። ሕጂ ነርሳት ከምኡ በርክቶ ነይርዎም። ካልኦት ዋላ ካብ ቤት ማእሰርቲ ሃዲሞም ዝኸዱ ሓኻይም ኩሉ ኤርትራዊ ኣብኡ ዝነበረ ምስቲ ሰውራ ይተሓባበር ከም ዝነበረ ይፈልጥ። መን እዮም ልክዕ ክትፈልጥ ኣይትኽእልን ኢኻ። በርኪ ናይ ምስጢር ስራሕ ስለ ዝነበረ በጋይት እውን ገለገለ ትኸውን እያ። ኣብዚ ንሱ ንምግላፅ ረሲዓቶ ትኸውን እያ። ኣበይ እያ ገለ እያ ግን ሕጂ ታሪኽ እዩ። ግን ሽዑ ባዕላተን ክትፈልጦ ከቢድ እዩ ነይሩ። መሳርሕትኻ ኣይትፈልጥን ኢኻ። ኣዝዩ ምስጢር ናይ ዋህዮታት ምስጢር ስለ ዝነበረ ከምኡ እዩ ነይሩ። እሞ በጋይት እውን ካልእ ኣፀቢቓ ክተነፅሮ ምደለኽዋ ገሊፃቶ እኳ ነይራ። ግን ብዙሓት ሕጂ ብፍላይ መንእሰያት እቲ ደረጃ ሕክምና ኣብ ኤርትራ ዘሎ ዘሎ እዩ ዝመስለኩም ዝኸውን። ከምኡ ይነበረን። ኣነ እውን ብግዜ ዝፈልጦ እቲ ሆስፒታል ኢተገመነን ተባሂሉ ዝፅዋዕ ዝነበረ ከመይ ዝበለ ፅሩይ፣ ከመይ ዝበለ መዓት ሽሙ ዝነበሮ እዩ። እዚ ሕጂ ንሪኦ ዘለና ብጨና ዝሞተ እንታይ እዩ ኣይፍለጥን እዩ። እንታይ ምዃኑ ከማን ኣይርደእካን እዩ። እቶም ሓኻይም ውፍያት ኩሉ ግቡኡን ናይ ፅሬት፣ ናይ ሓኻይም፣ ናይ ነርሳት፣ ናይ ገለ ኩሉ ቅጥዑ ሓልዩ ብስርዓት ብኢንስቲቱሽን ደረጃ ይሰርሕ ነይሩ። ኣነ ቁሩብ ዝፈልጦ ሕጂ ኣብኡ ሰብ ስለ ዝነበረኒ ይፈልጥ እየ ቁሩብ ናይ ሕክምና ኩነታት ከመይ ከም ዝነበረ። እዚ ሕጂ ዘሎ ሕክምና ክትብሎ እውን የብለካ እዩ። እቶም ሓኻይም ውሑዳት ነይሮም ክኾኑ ይኽእሉ እዮም። እዚ ባዕላ ኣብኡ ተዓውዲ ስለ ዝነበረት ከተብርሀልና ትኽእል እያ። ኣብቲ ከባቢ ዝነበሩ ኢትዮጵያ፣ ሱዳን፣ ገለ ገለ ኩሉ ኣብ ሜዳ ከዓ ከም ዝፈልጦ ኣነ ከዓ ከም ኣብ ሜዳ ዝነበርኩ ኣብ ከባቢ ድሕሪ መስመር ዝነበርናሉ ከባቢ ኣብ ውሽጢ ካብ ውሽጢ ከተማ እውን ንሜዳ መፂኦም ዝሕከሙ ሓኪምና ዝሰዶም መጥባሕቲ ናይ ኩሊት ከይተረፈ ዝግበር ዝነበረ ኣብ ብተወፋይነት ዝግበር ዝነበረ ከዓ ብዙሕ ኣሎ። ብዝኾነ ሕጂ ናይ ዕድል እንድዩ ቀቁሩብ እዚታት እንዳብርሃቶ ክትከይድ እቲ ደረጃ ሰብ ኣይፈልጦን እዩ። እዚ ሕጂ ጥራይ ዝፈልጥ ብፍላይ እዚ ሓድሽ መንእሰይ ከምዚ እዩ ዝመስሎ። ከምኡ ይነበረን ኤርትራ። እዚ ክብል ዝደሊ የቐኒለይ ብጋይት ቁሩብትለይ ኣብኡ ሕጂ እቲ ኢንስቲቱሽን ማለት ከመይ ነይሩ ተብራህኪ እቲ ብታ ትፈልጥዮ ትኾን ነርሳት ዋላ እተን ሓኻይም ኩሎም በዓል ናይ ገሊኦም ተፃሓፈ ኣሎ። ከም ናይ በዓል ናይ ላቦራቶሪ ሓላፊ ናይ መለስ ሕጂ ንኣብነት መፅሓፍ ተፃሒፉ እንታይ ይገብር ነይሩ ምስቲ ሰውራ ተሓባቢሩ ገሊፅዎ ነይሩ። ሰሚዐ ኣንቢብኩሞ ትኾንኩም ኣብ ገለ መፅሓፍቲ ኣሎ። ከምኡ ዝተገለፀ ታሪክ ኣሎ፣ ዘይተገለፀ ኣሎ። እዚ ቁሩብ ትፈልጥ ትኸውን እያ እሞ እዚታት እንዳበልክዮ ከዘኻኽረክሉ ጥራይ። የቐንየለይ። Thank you very much. ብዙሕ ስለ ዝኾነ እቲ ኣርእስቱሲ ገሊኡ ዝበዝሕ እውን ሰጊረዮ ዝሓለፍኩ ክኸውን ይኽእል እዩ። ሓፈሻዊ እየ ገሊፀ ነይረ ኣነ። እቲ ሕክምና ክሳዕ ክንደይ ላዕሊ ከም ዝነበረ በቲ ስታንዳርድ በቲ ሓድነትና ክሰማዕ ኣይፀናሕክን ብኡ የደለኽን መሲልኒ። ናባኺ መድረክ ሕራይ። ሕራይ ሕራይ፣ thank you። እቲ በቲ ኣብቲ እዋን እቲ ሕጂ መቸም እቲ ናይ ሕክምና ዓለም ኣብ ካልእ ተወንጪፉ እንድዩ ዘሎ ብዓለምና። ንሕና ግን ኣብቲ ግዜ እቲ እቲ ዝማዕበለ ሕክምና ከም ዝነበረ ኣብ ኤርትራ ካብቲ ከባቢና ዝነበረ እንተዘይኮነ እንታይ ደልዮም ካብ ሱድ ዓረብያ፣ ካብ የመን፣ ካብ ሱዳን፣ ካብ ኢትዮጵያ መፁ ነይሮም ኣብ ኤርትራ ክሕክሙ። ሽም ስለ ዝነበሮ እቲ ደረጃ ናይ ሕክምና ኣብ ኤርትራ እዩ። ከምቲ ገሊፀዮ ዝነበርኩ ኩሉ ሰብ ስርሑ ይፈልጥ ነይሩ። ካብቲ ሃውስ ኪፐር ጀሚሩ ክሳዕ እቲ ኣትዩ ሰሪሑ ግቡእ ፈፂሙ ዝኸይድ እዩ ነይሩ። ስታፍ ብክብሪ ከዓ ተሓዝ ነይሩ። ፅሬት ነይሩ እቲ ሆስፒታል ከባቢኡ። ክብሪ ነይርዎ ሕሙም፣ ክብሪ ነይርዎም ስድራ ቤት። ሕሙም ተሓኪሙ ክሳዕ ዝወፅእ ካብቲ ሆስፒታል ግቡእ ምእላይ ረኺቡ ይወፅእ ነይሩ። ሰርጀሪ በልዎ፣ ሓራሳት በልወን፣ ናይ ቆልዑት ክንክን በሉ፣ እቲ ኮሚኒካብል ዲዚዝ ዝበሃል እኳ ሕማም ተላገብ ዘለዎም ሕሙማት ምስ ካልኦት ሕሙማት ኣይድቅሱን ነይሮም። ናይ በይኑ ነይርዎ፣ ዎርድ ዝበሃል ፍሉይ ነይሩ። ስለዚ እቲ ዝነበረ ብልጫ ሕጂ ምንታይ ኣተወ? እንታይ ኮይና ኣለና ሕጂ? ንሱ ኣነ ኣብ መወዳእታ ክገልፆ እንዲ ሓሲበ ነይረ። ሕጂ ምንፅፃሩ ፅቡቅ እየ ዝነግረኩም ዘለኹ እምበር፣ እቲ ካልእ ከ ስለምንታይ ኢኸ ካብቲ ዘገልግሎ ዝኣምነሉ ዝነበርኩ ውድብ ክድግፎን ክቕፅሎን ዘይመደብኩስ እንታይ ስለ ዝረኣኹ እየ? ፅልኢ ናይ ውልቂ ሰብ ኣይኮነን። ስለዚ እዚ ነይሩ እቲ ገባብ ናይ ሕክምና። ኣብ ሜዳ እንተኸድካ እውን ከመይ ከም ዝነበረ እቲ ስእሊ ሓቢረኩም እየ። ሓደ ሊበሬሽን ሙቭመንት ከምዚ ዝኣመሰለ፣ በቲ እንዳተዋጋእኻ፣ በቲ ነፈርቲ ብላዕሊ እንዳደብደባኻ፣ ከምዚ ዝኣመሰለ ናይ ሕክምና፣ እቲ ዝዓበየ ሆስፒታል፣ ኣንደርግራውንድ ሆስፒታል ተባሂሉ ጋዜጠኛታት፣ ኣነ ዕድል ኣይረኸብኩን፣ ግዒዞም ንፍሮንት ላይን ስለ ዝፀንሑኒ፣ ጥራይ እቲ ትካላት ናይ ኩሉ እቲ ዝገብርዎ ናይ መድሃኒታትን ናይ ካልእ ፋብሪካታትን እየ ክርኢ ዕድል ረኺበ ኣብ ዓራርብ እምበር፣ እቲ ሆስፒታል ብዓቢኡ ግዒዙ፣ እቲ ዝዓበየ ሆስፒታል ኣብ ኣፍዓበት፣ ኣብ ግንባር ኣፍዓበት እዩ ነይሩ። ንዕኡ ረኸብኩን ክሪኦ ኢለ መፅየ፣ ክምለስ ከለኹ እቲ ሰርቪስ ወዲኤ፣ ብኣና ሕለፊ ክትርእዮ ኢሉኒ ነይሩ ዶክተር ተኸስተ ፍቓዱ። መፅየ ብኣፍዓበት ተፀቢየ ሒዞምኒ ክኸዱ ኢሎም። ዶክተር ሚካኤል ወዲ ናባራይ መፅዩ፣ ኣብኡ ኣይጠዓመን ሽዑ ንክኸይድ ኣነ ኣብኡ መፅዩ ግን ኩሉ ሓቢሩኒ፣ ክኸይድ ከም ዘይክእል ኣብኡ ሓደ ሓደ ጉዳያት ነይርዎም ይኸውን። ሲቪልያንስ ክርእይዎ ዘይደለዩ ኣይተፈቕደንን። ስለዚ ጉዕዘይ ቀለ ንዓራርብ ብኡ ገይረ ወፅየ ንሱዳን ማለት እዩ። ብኡ ገይረ ናብ ካናዳ መፅየ። ኣነ ግን ዓጊበ ወፅየ። ኩሉ ግዜ እዚ ህዝቢ እዝስ ከምዚ ዝገብር ኣብ ትሕቲ ኩናት እንዳካየደ ኩሉ ሰራዊት እንዳኣለየ ክንደይ ረፊጂስ ከዓ ነይረን ኣዴታትን ቆልዑትን ኣብ ካምፕስ ዝቕመጡ ኣብቲ ሓራ መሬት ቆልዑት ዝእለይሉ እውን ከይደ ርእየዮ ነይረ። ሕፃውንቲ ቆልዑት ዝዓብይሉ ከመይ ዝኣመሰለ ካብ ኣየርን ካብ ገለን ካብ ምድብዳብ ክድሕኑ ኢሎም ኣንደርግራውንድ እቲ ገዛ ግን እቶም ሕፃናት ክዳኖምን መግቦምን ገሊአን ሕምባሻ ስንክታ ነይረን። እተን ተጋደልቲ ሽዑ ናታቶም ድዕን ዓመቶም ዲ ገለ ኢለን ሰለብሬት ክገብራ እንዳተቐረባ ከለዋ እየ ረኺበየን። ብጣዕሚ እዩ ዝደንቀካ፣ ክትገልፆ እኮ የፀግመካ እዩ። ናይ ዝነበረ ናይ ሜዳ ኤርትራ ከምዚ ክገብር ዝኽእል ውድብ ዝነበረ፣ ከምዚ ክእል ትካላት ዝነበሮ ሲ ኣብ ሓራ ደኣ እንታይ ክገብር እዩ ኢሉ ዓለም ብምሉኡ ትፅቢት ነይርዎ። እቲ ህዝቢ ስትረፍ ዓለም እውን ትፅበዮ ነይራ። በዓል ዓብደራሒም ባቡ ዝበሃል ወዲ ታንዛንያ ምሁር ርእይዋ ንሜዳ ምስ ከደ ብርሃን ናይ ኣፍሪቃስ ኣብ ኤርትራ፣ ሜዳ ኤርትራ ርእያ ኢሉ ፅሒፉ። ባዕለይ ኣንቢበ እታ ማጋዚን፣ ኣፍሪካን ማጋዚን ዝፀሓፋ። እንታይ ደኣ ኮንና ሕጂ? እንታይ ደኣ ኮንና? እዚ ቀስ ኢልና ክንዛዕለለሉ። ስለዚ ምዕቡል ከም ዝነበረ ኣብ ኤርትራ ይኹን ኣብ ውሽጢ ከተማታት ኣብ ሜዳ ይኹን ካብ ደገ ካብ ሱዳን ይተረፉ መፂኦም ኣብ ሜዳ ኤርትራ ሕከሙ ከም ዝነበሩ፣ ዝተፈላለየ ዓይነት ሰርጀሪ ዝገብሩ ከም ዝነበሩ፣ ክሳዕ ብዝጠብሑ በዓል ነባራይ እዚ ኣብ ታሪክ ስኑድ እዩ ዘሎ። ናይ ሓሶት ኣይኮነን፣ ናይ ኤግዛጀሬሽን ኣይኮነን። ስለዚ እዚ ክብል እየ ዝደሊ። ካልእ በብንእሽተይ እንዳሓተትኩም ንክምልሾ እየ። ወዲኤ ሕቶ ክሳዕ ዝቐርበለይ። ኦኬ፣ ሓይሊ መንእሰይ ኣለኩም። ሕዛ ማይ። ኦኬ፣ ጎተና፣ ጎተና ኣለኻ ዶ? ጎተና፣ ጎተና፣ ጎተና። እወ፣ ኣለኹ፣ ኣለኹ፣ ሓይሊ መንእሰይ። ያ፣ ዌል፣ ኤኒወይ፣ ጽቡቕ እዩ፣ ብጣዕሚ ጽቡቕ፣ ማማ ሙሉ፣ ናይ ብሓቂ ጽቡቕ ታሽም እዩ። ካብ 57 ገሌናሲ ኣብዚ ግዜ ዘይተፈጠርና ኢና። ብዛዕባ ኤርትራስ እቲ ዘይነበርናሉ ግዜ ከተዕልልና ደለኹ። ኣዝዩ ነዊሕ ታሪኽ እዩ። ኤኒወይ፣ ኣነ ሕቶ ኣለኒ። ቅድሚ ሕቶይ ግን ኩሉ ግዜ ሳዕስዕ እሞ ስራሕካ ኣይትረስዕ እንዲ ኣሕዋት። ኩሉ ግዜ በዓል ማማ ሙሉ ኣብዚ መፅአን ክዕላና ከለዋሲ፣ እቲ ታሪኽ ብመዓልቱ ዕድመ ይሃበን፣ ጥዕና ሃበን እምበር ዘለዎ እዩ ካብዚ ንላዕሊ። ቀንዲ ግን ኣብዚ ናይ ሎሚ ድዕላና ዘለዋ ኤርትራስ ካበይ ናበይ፣ ከመይ ነይራ፣ ሎሚ ኸ ኣበይ ኣላ? ነዚ ተሰዊጥናሲ እቲ ሕጂ ዘለናዮ ሓደጋ ብግቡእ ክንፈልጦ፣ ብግቡእ ካታ ሃገርና ክነፍቅራ ካብ ዝብል እዩ መስለኒ። ስለዚ ንሃገርና ክነፍቅራ እንተኮይንና ከዓ ስለ ዝተዛረብናላ ኣይኮነን። ንሃገርና ክነፍቅራ እንተኮይኑ ስለ ኤርትራ ስለ ዝበልናያ ጥራይ ኣይኮነን። ብኸምኡ ይመፀትን ኤርትራ ካብኡ ንላዕሊ እዩ። ደም እዩ ተኸፊልላ፣ ህይወት እዩ ተኸፊልላ። ዓመታት እዩ ኣብ ዱርን በረኻን ምስ ዕንቅርቢት፣ ምስ ተመን፣ ምስ ኩሉ ዓይነት ተፃብኦታት እንዳሓደርካን እንዳወዓልካን ብሰማይ ሓዊ፣ ብምድሪ ሓዊ፣ ብኩሉ ሓዊ እንዳተተፍኣልካ ዝተረኽበ ነፃነት እዩ። ስለዚ ሎሚ ኸ ከምቲ ናይ ሽዑ ክንገብር ምናልባት ኣይከኣልን እዩ። ኣብ ከምኡ እውን ደብፅሕ የብልናን። ሎሚ ኸ እንታይ ክንገብር ኣለና? ኩላና ኣብቲ ዘሎ ቃል ንዓስር ክንክእል ኣለና። ናይ ቃልሲ መንገድታት ክህልዉ ይኽእሉ እዮም። ሓደ ካብኡ እዚ ዝሓለፈ ሰሙን ኣልዒልናዮ ዘለና ተበግሶ እዩ። ንነፃነትና ብኸመይ ነብዕሎ? ኣብ ከምዚ ዓይነት ሃዋህው፣ ኣብ ከምዚ ዓይነት ዘሰክፍ እዋን፣ ኣብ ከምዚ ዓይነት ረኺብካ ናይ ምስኣን እዋን ኮይንና ዶ ነብዕሎ? ወይስ ጽቡቕ ቅሳነት ነፃነትና ሓንሳእ ጨቢጥና ብዘይንፍንወሉ ኣገባብ ብኸመይ ነብዕሎ ነፃነትና? ነፃነትና ክሳብ ሕጂ ብኸመይ ክበዓል ጸኒሑ እሱ ብቐዳማይ ገሊጽና ኢና። ናይ ሎም ዓመት ነፃነት ግን ገዛና ሕድሪ ጀጋኑ ኤርትራውያን ኣብዚ ናይ ፓልቶክ መዛተይ ገዛ ብፍልይ ዝበለ መልክዑ ብዝዝከር፣ ኤርትራውያን ብዝምስጥ፣ ጸባ ብዘስቲ፣ ለካ ንሕና ኢና ኤርትራውያን ብዘብል ክዝክሮ ምድላዋት ዓቕሙ ዘፍቀዶ ምድላዋት ክገብር ኣሎ ማለት እዩ። ሓደ ካብኡ እቲ ዝሓለፈ ሰሙን መፂናኩም ዝነበርና ናይ ሽዑ መዓልቲ ደቂ ገዛ ኮይንና ግን ናይ ሽዑ መዓልቲ ኣጋይሽ ኮይንና መፂናኩም ዝነበርና እዩ። ካብ ሽዑ ጀሚሩ ክሳብ ሕጂ ብርግፅ ካብቲ ዝሓሰብናዮ ንላዕሊ ሰብ ኣብ ሓደ መዓልቲ ካብ ክእክቦ ዝኽእል ወፃኢ ዝለዓለ ገንዘብ ኣኪብና ኣለና። ኣብ ታርጌትና ክንበፅሕ ከዓ ገና ተሪፍና ኣሎ። ስለዚ ኢደይ ኢድካ እንድሕር ተባሂልናሉ ኤርትራውያን ነቲ ከቢድ ዝመስል ክቐልል፣ ነቲ ሓሳብ ዝመስል ኣብ ተግባር፣ ነቲ ሎሚ ብቓል ንዛረበሉ ዘለና ጽባሕ ብተግባር ክትርእይዎ ክንሪኦ ብኩላህና ኮይንና ክንሕጎሰሉ ጸባ ክንሰትየሉ ኣብ ዘኽእለና ምእንቲ ክንበጽሕ እቲ ዓቕምታት ንስራሕ እውን ክንብገስ ከምቲ ናይ ብቐዳማይ ሕጂ እውን እቶም ብቐዳማይ ብገለ ምኽንያት ኣብዚ ዘይወዓልኩም፣ እቶም ብቐዳማይ ብገለ ምኽንያት ክጥዕመኩም ዘይከኣለ፣ እዚ ክበጽሓኩም ዘይሰሙን ዶ ንእሽተይ ከይከብል ኢልኩም ኣብ ምጽባይ ዝቐነኹም፣ ሕጂ እውን እዛ ሓይሊ ዕማም ሕድሪ ጀጋኑና በዚ ኣጋጣሚ እዚ ማማ ብምሉእ መጽያ ከም ጋሻ ብተቕርበሉ ዘላ ተኣሽሙ ኣጋጣሚ ሕቶ ማለትሲ ወፈያ ክትገብሩ ትሓተኩም ኣላ። እዛ ሓይሊ ዕማም እዚኣ ባዕላ ትም ኢላ ዝተበገሰት ኣይኮነትን። እስኻትኩም ትውዕሉላ፣ እስኻትኩም ትዛተዩላ፣ ናትናትኩም ቃላት በብግዚኡ ትዛረብዎ ኣብዚ ገዛ መጺኹም ንዕኡ እንዳዓቀበት፣ ንዕኡ እንዳሰነደት፣ ንዕኡ እንዳሰምዐት ኤርትራውያን እንታይ ይደልዩ ኣብ ትሕቲ ዝብል መጽናዕቲ ነቲ ኣብዚ ዝዝረብ፣ ነቲ ኣብ ፌስቡክ ዝዝረብ፣ ነቲ ኣብ ሚድያታትና ዝዝረብ ኣብ ግምት ብምእታው እዩ እዚ ሓይሊ ዕማም ብሕድሪ ጀጋኑና ክቐውም ተደልዩ ቆይሙ ዘሎ። ነዚ ሓይሊ ዕማም እዚ ዕዉት ኮይኑ ንክወፅእ ከዓ ናትኩም ሓገዝ፣ ገንዘባዊ ሓገዝ ከድልዮ እዩ። እቲ ካልእ ሓገዝ ከምቲ ብቐዳማይ ዝበልናዮ ኩሉ ተሳትፎ ናትኩም ኣብ ኩሉ ክረጋገፀሉ ዝኽእል መንገዲ እንዳዓበየ ክመፅእ፣ እንዳተፈጥረ ክመፅእ እዩ። ንሕጂ ግን ሓገዝኩም ኣድልየና ኣሎ። ሕጂ እውን እግረ መንገድኹም በብዓቕምኹም ናብታ ፔይፓል ኣካውንት፣ ናብታ ካዝና ቁሩብ ጥብ እንዳበልና ነምሲ። ንክብርቲ ጋሻና እውን ናይ ክብሪ ኣጋጣሚ ክኸውን ምእንቲ ኣብዚ ናይ ኣዴና ሙሉ ሎም መዓልቲ ንክብራ እውን፣ ንክብሪ ናይቶም ጀጋ ኮነ ንክብሪ ናይ ሎም መዓልቲ ጋሻና እውን ገለ ነገር ስምብራት ገዲፉ ምእንቲ ክሓልፍ፣ እስኪ በዛ ናይ መዓልቲ እዚኣ በዚ ዝወሃበና ዘሎ ኣስተምህሮ፣ ኤርትራ ኣብ 50ታት፣ ኤርትራ ኣብ 60ታት፣ ኤርትራ ኣብ 70ታት፣ ኤርትራ ኣብ 80ታት 90ታት ከመይ ነይራ? ኤርትራ ሎሚ ኸ ከመይ ኣላ? ኤርትራ ኣብ ከተማ ኣብ ትሕቲ መግዛእቲ፣ ኤርትራ ኣብ በረኻ በቶም ደቃ ሓራ ኣብ ዝወፁ ቦታታት ስእላ እንታይ ይመስል ነይሩ? ሕጂ ኸ ከመይ ኣላ ኤርትራ? እዚ እዩ ዝግለጸልና ዘሎ። ብርግጽ ክልተ ዓለም ከም ንርኢ ርግጸኛ እየ። ኣብዚ ናይ ኣዴና ወይዘሮ ሙሉ በየነ ክልተ ኤርትራ ምናልባት ብገሊኡ ዘሐጉስ ብገሊኡ ዘሕዝን ስእልታት ከም ንርኢ ሎም መዓልቲ ርግጸኛ እየ። ነዚ ዘሕዝን ዘሎ ስእሊ ናይ ምቕያር ሓላፍነት ግን ናይ ዝወለዶ ሓላፍነት እዩ። ንዕኡ ንምዝኽኻር ከ ኣዴና መፅያ ዘላ። ስለዚ ንኽብራ ሎም መዓልቲ ናብቲ ቆፎና ጥብ ኣብሉ። እቲ ነጥብ ነጥቢ ከዓ እንዳነገርና ክንከይድ ኢና፣ በብሰዓቱ ኩልፍ እንዳበልና ንማማና እንዳነገርናኩም የቐንየልና እንዳበልና ክንከይድ ኢና። ስለዚ በብዓቕምኹም ኣብ ፌስቡክ ዘለኹም እውን ሰማዕቲ ናይዚ ተኸታተልቲ ናይዚ መደብ፣ ኩሉ ናይ ሕድሪ ጀጋኑና ናይ ፓልቶክ ጥራይ ኣይኮነን፣ እዚ ሓላፍነት ሃገራዊ ሓላፍነት እዩ። ኩልኹም ፌስቡክ ኮንኩም ትከታተሉና፣ ኣብ ዩቱብ ፅባሕ ድሕሪ ፅባሕ ትሰምዕዎ ኩልኻትኩም ሃገራውያን ኤርትራውያን የሕዋት ኣሓት ኣቦታት ኣዴታት ኩልኻትኩም ኣብዚ ዕዉት ስራሕ እዚ ነዛ ሓይሊ ዕማም እዚኣ ስራሓ ንክትሰርሕ ብቕዓትን ዓቕምን ዝህባ ኩሉ ጎኒ ክትኮኑና፣ ኣያታት ክትኮኑና፣ ሓይሊ ክትኮኑና፣ ገንዘብ እንተ ደኣ ኮይኑ ገንዘብ፣ ዓቕሚ እንተ ደኣ ኮይኑ ዓቕሚ፣ ፍልጠት እንተ ደኣ ኮይኑ ፍልጠት፣ ኩሉ ክትኮኑና ፀግዕና ንዓኹም ብምግባር ኢና ነዚ ሓይሊ ዕማም ኣቑምናዮ ዘለና። ስለዚ ሕጂ እውን እምነተይ ናባኹም ክገድፎ እየ። እቲ ካሳና ይመልእ ከም ዘሎ ጥራይ ቸክ ክንገብር ኢና። ነዚ ዝተዛረብክዎ ከም ትሰምዕዎን ከም ትትግብርዎን ኣሚነ ካሳና ቸክ ምግባር ክንቅፅል ኢና። ኣብ ላዕሊ ኣለኩም መስለኒ፣ ግን ምናልባት ከምዚ ኸማይ ዘየንብብ እውን ክህሉ ክእል። ስለዚ እቲ ናይ ፔይፓል ኣካውንት ናህና paulo2@hotmail.ca፣ paulo2@hotmail.ca፣ paulo2@hotmail.ca። ኣብዚ እንድሕር ኣካውንት ኣቲኹም ኣብዚ እንድሕር ደኣ እቲ ዓቕምኹም ገንዘብ ኣበርክና ክበፅሕ እዩ። ኣብቲ ኖት፣ do you want to leave a note ወይ ከዓ ኖት ክትገድፍ ትደሊ ዲኻ ኣብ ትሕቲ ዝብል ምርጫ ኒክኔምኩም፣ ናይ ፓልቶክ ኒክኔምኩም ግደፉልና ኢኹም፣ ምክንያቱ ምፅዋዕኩም ምእንቲ ክቐለልና። ኣብ ፌስቡክ ከዓ ኣብቲ ኖት ዝብል ሽምኩም ክፅዋዕ እንተ ደኣ ደሊኹም፣ ሽምኩም ክንገር እንተ ደኣ ደሊኹም ፍቓደኛታት እንድሕር ኮንኩም ነግረልኩም፣ ኣብቲ ኖት ፀሓፉልና። ብዝተረፈ ሰናይ ናይ ኣስተምህሮ ናይ ተዘክሮታት ምሸት ክኾነልና እንዳተመነኹ ደጊመ ንጋሻና የቐንየልና ክብላ ደሊ። ምናልባት ሓይሊ መንእሰይ ሓወይ ብዙሕ እያ ክትከይድ ፀኒሓ ኣዴና ሙሉ ብዙሕ እያ ተዛሪባ። ናብቲ ናተይ ሕቶ እውን ቁሩብ ስፍሕ ዝበለ ክኸውን ይኽእል እዩ። ግን ከም ገለ ክነዕልል ከለሲ ካንትሪ ሚውዚክ ከም ትፈቱ ነጊራትኒ። ስለዚ ናይ 5 ደቂቕ ዝኸውን ዕረፍቲ ንዓ እውን ማይ ክትሰቲ፣ ኣነ ካብተን ገለ ትሰምዐን ብቐጻሊ ትሰምዐን ደርፍታት ሓንቲ ከድርፈላ እንድሕር ደኣ ፍቓድካ ኮይኑ ሓይሊ መንእሰይ ክሓተካ እሞ፣ እንድሕር ፍቓድካ ኮይኑ ንዓኣ ማይ ክትሰቲ ቁሩብ ክተዕርፍ ምራቓ ክትውሕጥ፣ ብኡ እንዳገበረት ከዓ በቲ ናይ ቀደም ናይ 50ታት ደርፍታት እዚ ናይ 60ታት ደርፍታት ከዓ ቁሩብ ክትዘናጋዕ ን5 ደቂቕ እንድሕር ፍቓድካ ኮይኑ ናብኡ ክነሕልፍ፣ ከስምዓኩም ሓንቲ፣ ፍቓድካ ከድልየኒ እዩ ማለት እዩ። Thank you። ኦኬ፣ ስለዚ ደሓን ከም ቅቡል ገይረ ክወስዶ እየ። I think ኣይተቃወመንን እምቢ ካብ ዘይበለኒ ሕራይ ኢልኒ ኣሎ ኢለ ክወስዶ እየ። ሶ ሓንቲ ካብተን ኣዴና ሙሉ ክትዘናጋዕ ከላ፣ ገለ ነገር ቁሩብ ክትዛነ ክትደሊ ከላ፣ ካብ ትሰምዐን ምዑዝ ዝሑል ናይ ሙዚቃ፣ ናይ እንግሊሽ ሙዚቃታት ክነስምዓ ኢና ንዓኣ እዩ። ምስኣ ከዓ ኩልኻትኩም ነዛ ደርፊ እዚኣ ሓቢርኩም ክትሰምዕዋ ክሓተኩም እየ ማለት እዩ። Alexa, play Hank Williams songs. ኦኬ፣ በሉ እሞ ናብ ሕቶይ ክኣቱ። ማማ ሙሉ፣ I hope ኣስተማቒርክዮ ክትኮኒ፣ ኣዘኻኺረ ክኸውን ካብቲ ለንቀነ ዘዕለልናሉ። ልክዕ ሙዚቃ ምናልባት ከይረኸብኩ ተሪፈ ኸውን፣ ግን ደሓን ተቐራሪበዮ ኸውን እየ። ናብ ሕቶይ ክኣቱ ማማ ሙሉ፣ ምናልባት እቲ ኩሉ ክትጠቕስዮ ዝወዓልኪ ክንሰምዖ ውዒልና፣ ብጣዕሚ ከዓ መሳጢ እዩ ነይሩ። ኣነ ክልተ ሕቶ እየን ዘለዋኒ።